زيك أخي زيك أخي أنت مريض كنزان وزان مساقي حلف اللو بقونت وقيل بيد بيسي نبعد عيني زفيفو أستاهل جيك بدل شالاتهم زحلو زيك أخي زيك أخي زيك أخي أنت مريض كنزان وزان مساقي حلف اللو بقونت وقيل بيد بيسي نبعد عيني زفيفو أستاهل جيك بدل شالاتهم زحلو كمرا على بحث أول كمنا باقي أبزباني زميبو هي وكوينو غنبر بانير أخي أبدر أتك قلوب ليبو رأي نخس بخي عتمون دمون كسكيسو مأنتا خسلاقي أبدور قدل كسكيسو انتي حيزو غرقي سقا مقاحة بخر كويكيو زيتتكا نسخن دايت موطن نخانيت مقرفني أوالك السداد أبزي ودع مقاي نسخن دايت موطن كستاتنو بمرت برهان تحكيمو مدرسة ماي كتسرد نسخس نبار لي أنت حوافي السدرة نزل عالم وعالم سمكي يكون يدرى نسخس نبار لي أنت حوافي السدرة نزل عالم وعالم سمكي يكون يدرى استعلي سلام تخطاتلت نايز channel كمي تخونو تبوك تكونو ناي وتر تمليتنان بحقنانيو لومون كم وتروا قداسن وانا وانت حسوتات هزنا لكم متينا لنا كسام موداتا نايز مدام سانا كتصنحو بخبر نعدمكم لايك مقبار شير مقبار ريتوخ من حسابكم من بهانات من قدي اب كومنت سكشن كتقطفو توم كل جزي نزي channel تدقفو بفلاي دماتهم نزي channel ام مودريت مقبار بزي زخونو يخون فقاد بزي زخونو يخون تعوعيد كل جزي نزي channel زبلاشو دصيو خياتو زحجزو زلو تريوم تلو زلهم أحواتنا قال لك زي بقلت غزاك نقرأكم أي سلزي حبركم أبزي نعطاتهم بفلو المزجانا كبيدلي thank you very much قال لك زي نعطاتهم سلزي حتتكون نابك ميت كقرب ده كنا كحبر لهم ده حبر لهم ده هنكسيله قبل يجنريهم لهم قدم بزوحات أي غيتاب زي channel إني أنا أبزي اللي كله ويب مودريت أبزي جورو له في كومنت سكشن أبزي سوبر شات بتعميهم زربشو نيرم أبزي في الجوانجن بحكي تري زبالة بتي حزبي سمع زدلك مهار نزدل زي زربشو سبات كل طفيلهم كاليو زغلو كل شاتير تراويان سلزلو نعطاتهم من عبك كبرك بدلي بزخونه لو مارسنا أزيا قداسي كونكم وترو حج بريك النيوز بزول لدما كنجمرينا what is going on let's start. Yeah, guys, good morning. We do start with some breaking news out of the UAE, where officials say that a drone attack against a nuclear power plant caused a fire at a generator on the outskirts of the facility. This is a significant attack and likely conducted by the Iranian regime. It comes as tension continues to rise across the Middle East as the region waits to see if the war will resume in the days ahead. So far, efforts toward a diplomatic solution with Iran have been unsuccessful, with officials in Tehran unwilling to make the necessary concessions to reach a deal. President Trump spoke on his return flight from China, indicating he didn't like the first sentence of the Iranian response to the U.S. peace proposal. انتي قبل ثاني تاريخهم اب ايران اب امارات اب يو اي فلي زخونه مدقعتي تقايدو خمزلو يزنقر زلو فلي مدقعتي بدرونات تقايدو منغير ويبللو بترطرا مالتيو ناي ايران دروناتين كخنا زخلان عفتي منزلوا يبللو سلازي مبزحت غزي منغيروب زي قدس كل غزي ناب ايران اصقع بالكا مدرباي نبور فاشن سلو زخونه ኣይገብርዎን እዮም ኢራን ክንብል ኣይንኽእልን ብዙሕ ግዜ ስለ ደብደቡ ግን ገይሮም እዮም ኣይገበርዎን ካ ርግፀኛ ኮይንካ ክትዛረበሉ ትኽእል ነገር ኣይኮነን ስለዚ ኢማራት ሕጂ እውን እንተኾነ ከም ብሓድሽ ተደብዲባ ከም ዘላ እዮም ዝነግሩ ዘለው ብድሮናት ኣብ ሓደ ኣገዳሲ ናይ ኒኩለራዊ ፀዓት መመንጨዊ ፈሲሊቲ ኣብኡ እዩ እቲ መጥቃዕቲ ተኻይዱ ይብሉ ኣለው እዚ ድማ ነቲ ኩናት ንምጅማር ኣገዳሲ ክኸውን ይኽእል ግን always ካብዚኣቶም ዝመፅእ ነገር ልዑል ጥንቃቐ ከም ዘድልዮ ምግንዛብ የድሊ
Breaking, Iranian media says the United States failed to make any concrete concessions in its response to Iran's proposal for negotiations. ስለዚ ኣብ መንጎ እዚኦም ሓይልታት ዘሎ ዳርጋ ኩሉ እቲ ዲፕሎማስያዊ ፃዕርን ድራማን ዝግበር ዝነበረ ፈሺሉ ከም ዘሎ ኣብዛ ሰዓት እዚኣ maybe ኩናት ጥራይ ከጋጥም ዝኽእል ይብሉ ኣለዉ ስለዚ እንደገና ነዛ ክብልዋ ዝፀንሑ ተመሊስና ክንሪኣ ኢና because there is another dimension ኣብዚኣ ክበኩም ደልየ ዘለኹ ኢራን እያ ኢማራት ሃሪማላ ብናይ ኢራን ድሮናት ክኸውን ይኽእል እዩ ዝብል ግምት ድማ ሂቦምና ኣለዉ ኩሉ እቲ ዲፕሎማሲ ዝፍተን ዝነበረ ድማ ኣይሰለጠን ይብሉ ኣለዉ ዶናልድ ትራምፕ ድማ ኩናት ክጅምር ከም ዝኽእል በብዙሕ መንገዲ ዝንገር ዘሎ ኣብ ዝኾነ ይኹን ግዜ ኩናት ክጅምር ከም ዝኽእል U.S. peace proposal. I looked at it, and if I don't like the first sentence, I just throw it away. What was the first sentence? An unacceptable sentence. Because they fully agreed, no nuclear, and if they have any nuclear... ሓሳቡ እንዲ ዶናልድ ትራምፕ መብዛሕቲ ግዜ ነቲ ዘተ ሰላም ወይ እውን ኔጎሲዬሽንስ ናይ መዘራረባ ኣርስቲ ኢራን ዝሰደዱ ለይሲ ቀዳመይቲ ምልእቲ ሓሳብ ወይ ሰንተንስ ምስ ኣንበብኩ ግሒፈየ ይብላ ኣሎ ቦጋ ኣቢሉ እንዲ እንታይ እያ ትብል ነይራ ቀዳመይቲ ሰንተንስ ዝበልዎ መልሲ የለን ከይሓሰበ ይድሕሱ ዶናልድ ትራምፕ ሓሶትሲ ዲፎልት ስቴት ናቱ ሓሶት እዩ ከምኡ ክብል ዘገድዶ የለን ቀዳማይ ሰንተንስ ዲኻ ኣንቢብካ ሓምሻይ ሰንተንስ ዲኻ በፂሕካ እንታይ ኣንቢብካ ዘገድስ ኣይኮነን እቲ ነገር ኣይተቐበልኮን ክብል ይኽእል ነይሩ ግን ብሓሶት ናይ ምግናን ልምዲ ስለ ዘሎ ኩሉ ግዜ ባዕሉ እዩ ኣብታ መፈንጠረ ዝኣቱ ኤኒዌይ ኣይተቐበልኮን እዩ ዝብል ዘሎ ምስቲ ዝብሎ ዝፀንሐ ግን ሓንቲ ነገር ኣብዚኣ ክንብላ ዘለና እስከዚያ ራእይዋ over Netanyahu's latest move. Is Trump once again watching from the sidelines while his closest Gulf ally quietly plots how to hit back at Israel on its own terms? By mishandling one secret trip, has Netanyahu handed Iran exactly what it wanted? Open cracks between Israel and the UAE that Tehran can now exploit across the entire region? After Benjamin Netanyahu's covert visit to Abu Dhabi was suddenly splashed into the headlines, did the UAE shift from silent partner to furious critic in a matter of hours? Feeling humiliated by leaks out of Netanyahu's office, is Abu Dhabi now preparing to go fully rogue, rewriting the unspoken rules of its security and political cooperation with Israel? With Netanyahu's own office blamed for the exposure, has a rare moment of public... ለንከነ ኣብዚ ቪድዮ ኣብዚ ቻነለይ በብዝሒ ካብ ዝተፈላለዩ ምንጭታት እና ኣተኣሳሰርኩን ስቶሪ ካንፀልኩም ቀኒየ ሓደ ካብቲ ብዝተፈላለየ መኣዝን ክንጥምቶ ዝቐነና ርእሲ ድማ ጉዳይ ናይ እስራኤልን ኢማራትን እዩ ብሕቡእ ዕሙቕ ዝበለ ሽርክነት ከም ዝነበረን ኣብዚ ኩናት ድማ እስራኤል መራሕቲ ናይ እስራኤል ኣብ ኢማራት ከም ዝኸዱን ኣብቲ ግዜ ኩናት ድማ ኣገዳሲ መከላኸሊ እቲ ኣይሮን ዶም ዝበሃል ባተሪ ዝብልዎ ተወሳኺ ድማ ናይ እስራኤል ስፔሻሊስት ሳቡ ከይዶም ንኢራን ንኢማራት ከም ዝተኸላኸሉላ ዝዝከር ኮይኑ ለንቀነ ግን ኣብ መንጎም ድራማ ክገብሩ ድዮም ደልዮም ወይስ ብሓቂ እዮም ዘይተረዳድኡ ዘለዉ ተገራጨው ሓሳባት ብክልቲኦም ፓብሊክሊ ንሓትሕቶም ክጎናነፁ ቀኒዮም እዮም ኣሜሪካ ድማ ስቕታ እያ መሪፃ ልክዕ ከምቲ ኣብ መንጎ ስዑድያን ኢማራትን ዝግበር ዘሎ ባእሲ ስቕታ ሸለል ጋቢዛቶ ዘላ ኣሜሪካ ምክንያቱ ኣብ መንጎም ክትኣቱ ይደልን እያ ዘላ ልክዕ ሕጂ ድማ ኣብ መንጎ ኢማራትን እስራኤልን ዝግበር ዘሎ እውን ዶናልድ ትራምፕ ስቕታ መሪፅ ኣሎ ግን ኣብ መንጎ ክልቲኦም ዘይምርድዳእ ድዩ ወይስ ድራማ ስቲል ኣይነፀረን ኣሎ ግን ኣብ መንጎም ናይ ቃላት ልውውጥ ወይ እውን ዘይምርድዳእ ኢማራት ዝኾነ ልኡኽ ኣይመፀና ባና ዝኾነ ነገር ምስ እስራኤል ኣይተራኸብናን ክብሉ ከሎ እስራኤል ድማ እና ተራኺብና ባ ፕራይም ሚኒስተር ጥራይ ዘይኮነስ ሓላፊ ናይ ስለያ ሓላፊ ናይ ሰራዊት ሓለቓ ስታፍ ናይ ሰራዊት እስራኤል ከምኡውን ናይቲ ስለያዊ ምርበባት ሓለፍቲ ብምሎም ከይዶም ከም ዝነበሩ ናይ ናሽናል ሴኪሪቲ ሓለፍቲ ከይዶም ከም ዝነበሩ ዝገልፅ መግለፂታት ብእስራኤል ክወፅእ ቀኒ እዩ ስለዚ ኣብ መንጎም ዘይምርድዳእ ትረአ ቀኒ እዩ ምናልባት ዘይምርድዳእ ድዩ ናብ ካልእ ተቐይሩ እዚ ሕጂ ኣብ ቅድሚት ክርየ ፀናሕና ናይ ድሮናት መጥቃዕቲ ተኻይዱ ዝበሃል ዘሎ ኣይ ዶንት ኖው ብሓፈሻ እቲ ናይ ድሮን መጥቃዕቲ ዝብልዎ ዘለዉ ሕጂ እውን ተወሳኺ ሓበሬታ ሕጂ ስለ ዝወፀት ሓበሬታ ተወሳኺ ሓበሬታ ክንደሊ ኣለና ኢራን ታርጌትስ ኢራን ምዃኑ ይገልፁ ኣለዉ ዩኤስ ኒኩለር ፓወር ፕላንት ኒኩለራዊ መመንጨዊ ናይ ፀዓት ኣለዎም ኢማራት ነቲ ናይ ኒኩለራዊ መመንጨዊ ናይ ፀዓት ኣብ ከባቢኡ መጥቃዕቲ ከም ዘካየዱ እዩ ዝንገር ዘሎ an electrical generator outside the inner perimeter of the Barakah nuclear power plant in the Al Dhafra region of the Abu Dhabi was hit by the drone ኣብቲ Al Dhafra ዝበሃል ዞባ ከምኡ ድማ ናይቲ ኒኩለራዊ ፀዓት መመንጨዊ ናይ ኢማራት ከም ዝተሃረመ እዮም ዝነግሩ ዘለዉ ስለዚ no injuries were reported and there was no impact on the radiological safety levels. ኣብቲ ኣገዳሲ ቦታ ብዙሕ መጥቃዕቲ ከም ዘይተኻየደ እዩ ዝንገር ዘሎ ባት ኢራን ጌራቱ እንተላ ነዚ ጉዳይ እዚ ምልክት እዮም ዝህብዎም ዘለዉ ብናተይ መረዳእታ
ምልክት እዮም ዝብዎም ዘሎ ምልክት ናይ ምንታይ እንታይ ክመጽእ ከም ዝኽእል watch out ኢማራት ተጠንቀቁ እንታይ ክንገብረኩም ከም ንኽእል ምልክት ረኣዩ እዮም ዝብልዎም ዘሎ we're gonna hurt you ክንሃስየኩም ኣይንደልና ዘለና ግን ኣዝና ክንሃስየኩም ከተገድዱና ትኽእሉ ኢኹም ዋላ ሚኒስትር ጉዳያት ወፃኢ ናይ ኢራን ጽቡቅ ጌሩ ተዛሪቦም ኢለን ቀነ ኢማራት እስራኤል ተድሕነኩም ኣሜሪካ ተድሕነኩም መስለኩም ኣሎ ንነፍሰን ከድሕና ይከኣለን ኣይኮነን ንዓኻትኩም ኣብ መንጋጋና ኢኹም ዘለኹም ሕማቅ ክመጽእ ኣይንደልና ጎረቤትና ኢኹም ግን ሕማቅ ተመጽኡ እስና ገነቢ ኢዚ ናባኻትኩም ቀሊል ክኸውን ኣይኮነን ኩናት ምባል ጽቡቅ ዝኾነ መጠንቀቕታ ሂብዎም ነይሩ ስለዚ እዚ ሕጂ ንሪኦ ዘለና በብዙሕ መንገዲ ክትንትኖ ትኽእል ኢኻ ግን it's going to be very very interesting ንቕድሚት ክንጥምት ከለና ምክንያቱ I'm not sure what's going to happen ኣብዚ እንታይ ከጋጥም ከም ዝኽእል እንታይ ክኸውን ከም ዝኽእል ንፈልጦ ይብልና ግን this is going to be very very interesting and ብኩሉ መንገዲ ክንከታተሎ ክንፍትን ኢና now ኢማራት ኢራን ካብ ወፃኢ እውን ዓብይ መጠንቀቕታ ሂባ ኣላ እያ Is Iran ready for a fresh war? ማለት ኢራን መጠንቀቕታ ሂባ ኣላ Is Iran ready for a fresh war against the United States and Israel? Will Iran's ballistic missile arsenal be able to stop Donald Trump and Benjamin Netanyahu's war machines if the war erupts near the Strait of Hormuz? According to Iranian media outlet Press TV, Tehran has assembled one of the world's most diverse and technologically sophisticated anti-ship missile arsenals, thus altering the balance of power in the Persian Gulf. From the short-range Nasser-1 tactical missile to the 1,000-kilometer Abu Mahdi cruise missile and the hypersonic Persian Gulf ballistic missile, Iran has built a naval deterrent that respects no red lines. ብሓፈሻ ኢራን ኣብዚ ሕጂ ክመጽእ ዝኽእል ኩናት እንተስ ንፈኸራ ክብሉ ፈኸራ ክኸውን ይኽእል እዩ ፈኸራ ክትብሎ ትኽእል ኢኻ ሓቂ ክትብሎ ትኽእል ኢኻ ግን ከቢድ ዝኾነ ኩናት ከካይዱ ከም ዝኽእሉን ዝኾነ ይኹን ሬስትሬንት ዝኾነ ይኹን ፍሬኖ ክገብሩ ከም ዘይኮነ ኣብቲ ኩናት እቲ ሕጂ እንተተላዒሉ እቲ ኩናት ኩሉ ዝከኣለና ክንገብር ኢና ይብሉ ኣለዉ ተሃዲድ ክኸውን ይኽእል እዩ ምፍርራህ ንምፍጣር ክኸውን ይኽእል እዩ ግን ሓደ ነገር ድማ ይርዳእካ ኣብዚ እዋን እዚ ኣብ ኢራን ዝለዓለ ስልጣን ዘለዎ መን ወታደራዊ ሓይሊ እቲ IRGC ዝበሃል ንሶም ቶም ወታደራውያን መራሕቲ ሰብራውያን መራሕቲ ንሳቶም እዮም ዝለዓለ ስልጣን ሒዞም ዘለዉ ስለዚ ንዓታቶም ጠጠው ከብሎም ዝኽእል ሓይሊ የለን ኩሉ እቲ ኩነታት ድማ አንቢቦም ኣለዉ እንታይ ክገብሩ ይደልዩ ኣለዉ ድማ ይፈልጡ እዮም ስለዚ ፖለቲከኛታትን ካልኦትን እቶም ፍሬኖ ክኾኑ ዝኽእሉ ካብቲ ቦታ ተኣልዮም ከም ዘለዉ ኣሜሪካ ይነግሩና ኣለዉ ስለዚ ሕጂ ክጀመር ዝኽእል ኩናት ብዙሕ ዕንወት ክፈጥር ከም ዝኽእልን ንሳቶም ድማ ዝኾነ ጥንቃቐታት ወይ እውን ሬስትሬንት ይብሎ ከምዚ እዚ እንተኮይኑ ከምዚ ከይበሉ ብርቱዕ ዝኾነ መጥቃዕቲ ከካይዱ ድልዋት ከም ዘለዉ ኢንፋክት ኩናት ይደልዩ ከም ዘለዉ እውን ዝግለጽ ሓበሬታ ኣሎ እንታይ ማለት እዩ ንጸላኢ ከምቲ ዝድላይ ሃረምናያን ኣለና ባህልቲ እዮም ነቲ ጸላኢና ከምቲ ንሕና ዘለና ዓቕሚ ክንሃርም ኣይከኣልናን ኣለና ምክንያቱ ፖለቲከኛታት ናትና ቀልጢፎም ቅድሚ እዋኑ ጠጠው የብሉና ስለ ዘለዉ ዝብል እምነት ከም ዘለዎምን ሕጂ እንድሕር ተጀሚሩ እቲ ኩናት ዝለዓለ ኣድማዕነት ብዘለዎ መንገዲ ክሃርሙ ከም ዝኽእሉን ክሃርሙ ምዃኖምን እዮም ዝገልጹ ዘለዉ ሕጂ መን ኮይኖም እዮም እዚኣቶም ኣይናይ ሓይሊ ኣለዎም እዩ ክሳዕ ክንዲ ዘፈክር ክትብሉና ትኽእሉ ኢኹም ኖ ለሚ ሾው ዩ ሓደ ፕሩፍ ከርእየኩም እየ ኢራናውያን ዓበ ሓደጋ ክፈጥሩ ከም ዝኽእሉ ካብ ምንታይ ተበጊሰ ይብለኩም ኣለኹም ለንቅና ኣብ እስራኤል ሕዝብላ ዝገብሮ ዘሎ ምርኣዩ ሕዝብላ ምስ ኢራን ክወዳደር ዝኽእል ኣይኮነን ተዲኹም ኣለኹም እዞ ኢራን ኣፀቢቑ ሶፊስቲኬትድ እዩ ካብ ሕዝብላ ንላዕሊ ሕዝብላ ለንቅነ ንእስራኤል ነታ ኣዝያ ረቃቕ ትበሃል ብድሮንን ብቴክኖሎጂን ገይሮማ ዘለዉ ራእዩ launched a new wave of airstrikes on Lebanon despite agreeing to extend a US brokered ceasefire by 45 days. At least one person has been killed. Israeli warplanes targeted the western Bekaa district and several towns in the south. The Israeli military says it's striking sites linked to Hezbollah. The group's not been a part of peace talks between the Israeli and Lebanon. ከም ትሪእዎ ዘለኹም ኣብ መንጎ እስራኤልን ሕዝብላን ዘሎ ኩነታት ዋላው ካብ ምቁራፅ ናይ ተኽስዶ ገለዶ ተባሂላ ብኣሜሪካ ብስቴት ዲፓርትመንት ናይ ኣሜሪካ ወይ እውን ሚኒስትር ጉዳያት ወፃኢ ናይ ኣሜሪካ ማርኮ ሩቢዮ ዝምራሕ ዝርርብ ከነካይድ ቀኒና ዶ ከምዚ ዶ መንዶ ገለ ክብሉ ቀኒዮም እዮም ግን ዋላ ሓንቲ ከጋጥም ከም ዘይክእል ፍሉጥ እዩ ነይሩ ሕጂ ኣብ መንጎ እዚኦም ዝግበር ዘሎ ኩነታት መመሊሱ እናባእሰ ይኸይድ ከም ዘሎን እስራኤል ነቲ ሕዝብላ ዝበሃል ንኽስዕሮ ትገብሮ ዘላ ኩነታት ከምቲ ዝደልይዎ ዓወታት ይመፅኦም ከም ዘየለ እዩ ዝንገር ዘሎ ሓንቲ ግን ከርእየኩም እየ ለንቀነቲ ሕዝብላ ዝገበራ ኣዘራቢት ኣርእሲ ምዕራባዊ ሚድያ ግን ሪፖርት ክገብሮ ዘይደሊ ዘሎ እዩ perhaps the future of the region because I really do think that the mass adaptation of these tactics by Hezbollah is going to completely change the equation and which will have implications across the region as the 2006 war did. So let me jump into it. So the first video is of five drones attacking the same Israeli base in northern Israel.
not in Lebanon, in northern Israel, the same Israeli base 5 times, right? This happened a few days ago. In the original Israeli reporting, it was in actual fact Hezbollah released 10 Iran. ሕጂ እንታይ ዝብል ዘሎ እቲ ሕዝብላ ዝበሃል ካበይ ዝረኽቦ ዘሎ እዚ ቴክኖሎጂ ካልኣይ ድማ ንእስራኤል ከማን ኣሸጋሪ ብዝኾና ድሮናት ኣዝየን ቀለልቲ ግን ፈፂማ ድማ እስራኤል ክትቆፃፀረ ዘይትኽእል ንኣሽቱን ሓደገኛን ድሮናትን ብምግባር ነቲ ወታደራዊ ማዓስከራት ናይ እስራኤል ከጥቅዑ ጀሚሮም ኣለዉ ኣብዚ ከመይ ኢለን ከይደን መጥቃዕቲ 5 ድሮን 5 ግዜ ድማ መጥቃዕቲ ገይረን ከም ዘሎ ብኸምኡ 5 ግዜ መጥቃዕቲ ገይሮም ከም ዘለዉ እዩ ዝነግር ዘሎ እንታይ ይገብሩ እተን ድሮናት ከሪአኩም ኣብዚ የርእየን እዩ ከመይ ገይረን ከም ዝኸዳ እንታይ ዓይነት ሓደጋ ከም ዝገብራ ርእይዎን እንጂ ክኸዳ ከለዋ ብቪድዮ ካ ተቐዲሐን እየን ስለዚ ከምዚ ኢለን ይኸዳ እምደን መኪና ወይ ናይ ዝኾነ ይኹን ዕላማ ምስ ረኸባ መንገዲ ይቕይራ ይብል And he changes targets right there to see that vehicle, makes an adjustment, goes around the wall, right? And it's clear that the operators inside the vehicle saw what's happening. I think they were trying to reverse, right? And you can see a split second, you can see them trying to duck for cover. You can see the hand there, you can see the head there. So ከም ትሪእዎ ዘለኹም ክሳዕ ክንደይ ከቢድ ከም ዝኾነ እዚ ኩናት እዚ ሓደ ነገር ንሳቶም ከምቲ እቲ ሕዝብላ እንታይ ይገብራሎ እስራኤል እንታይ ይገብራሎ እንዲኦም ከሪኡና ዝፍትኑ ዘለዉ እቲ ኩናት ግን ኣዝዩ ከቢድ ከም ዝኾነ እዮም ዘርእዩ ዘለዉ እዚ ናይ ድሮናት ቴክኖሎጂ ንዓውደ ኩናት ኮምፕሊትሊ ዝቕይሮ ዘሎ ኣብ ውሽጢ ራሽያ ዝተኻየደ ብዩክሬን እውን ከሪአኩም እየ ፅንሕ ኢለ ኣብዚ ዓውዲ ቴክኖሎጂ እዚ እዚኣ እታ መኪና ዝተሃረመት ዝብልዋ ዘለዉ ክሳዕ ክንደይ ሓደጋ ከም ዝወረዳ እዮም ዘርእዩ ዘለዉ so like እዚ ዓውደ ኩናት እዚ ናይ ድሮን ቴክኖሎጂ እዚ ናይ ድሮን ኩናት ክሳዕ ክንደይ ሓደገኛ እናኾነ ይመፅእ ከም ዘሎ ንምርኣዩ ከመይ ኢሎም ኣብቲ ማዓስከራታት እዮም መጥቃዕትታት ይፍፅሙ ከም ዘለዉ እዮም ዘርእዩ ዘለዉ ኣብዚ ጀስት ንውሕ ዝበለ ስቶሪ ስለ ዝኾነ ከነብሎ ይንኽእል ኢና ግን ክሳዕ ክንደይ እቲ ኩናት ከቢዱ ከም ዘሎ እዩ እዚኣቶም ፈፂሞም መወዳድርቲ ዘይኮኑ ሓይልታት ኢና ንዛረብ ዘለና ፈፂሞም መወዳድርቲ ዘይኮኑ እንታይ ማለት እየ ሕዝብላ ምስ እስራኤል ክወዳደር ዝኽእል ብዝሒ ሰራዊት ይኹን ብቴክኖሎጂ ይኹን ብቁጠባ ይኹን ብኩሉ እስራኤል ዝረቐቐ ቴክኖሎጂ ካብ ናይ ኣሜሪካ ንላዕሊ ቴክኖሎጂ ዘለዋ እያ ትበሃል ኣብ ምክልኻል ብውሕዱ ብኣርቲፊሻል ኢንቴሊጀንስ ፓወር ዝኾኑ ድሮናትን ገለን ጌራ እያ ትሃርም ዘላ ግን ንዓዓ ከማን ብድኹ ክገብሩ ዝኽእሉ ኢና ንርኢ ዘለና እዚ እንታይ እዩ ዝምህረካ እንድሕር ኢልካ ኣብዚ እዋን እዚ ኮንቨንሽናሊ ሓያል እየ ዝብል ሓይሊ ክህሉ ይክእልኒ ሕዝብላ ሃገር ኣይኮነን ሓደ ሰውራዊ ጉጅለ እዩ ተርዲኹም ንሎም ምስ ዓለም ንግዲ ክገብር ዝኽእል ገለ ይኩን እገዳታት ዘለዎ እዩ ብኻልእ ኣዘራርባ እንታይ ይብላ ኣለኹ ኤርትራ ፎከስ እንድሕር ጌራ ነቲ ድሮን ቴክኖሎጂ ባዕላ ፎከስ ጌራ ዓቕምታታ ባዕላ ክትሃንፅ ተጀሚራ I think ኣዝዩ ሓያል ወታደራዊ ዓቕሚ ንዘለዋ መሊሳ ረቂቕ ክትገብሮ ትኽእል እያ ንኽብል ኢለ ስለምንታይ ከምኡ ብለኩም ኣለኹ it's not that ናይ ውግእ ሕልሚ ስለ ዘለኒ ይኮንኩን ኤርትራ ኩሉ ግዜ ኣሲሜትሪክ ወርፌር ዘገድስ ሃገር እያ እንታይ ማለት እዩ መብዛሕትኡ ግዜ እቲ ዝግበር ኩናት ኤርትራ ካብቶም ፀላእታ ዝተረቐቐ ቴክኖሎጂካዊ ርቀት ክህልዋ ከም ዘለዎ እዩ ዝገብር ስለዚ ካብዚኣቶም ካብዚ ዓውደ ኩናት ሕጂ ንሪኦ ዘለና ክንመሃሮ ዘለና ነገር እንተሎ ኮይኑ ናይ ብሓቂ ነዚ ሕጂ ዘሎ ቴክኖሎጂ ክንላበሶ ክንክእል ኣለና ናብ መንግስቲ ኤርትራ ኣብ ቀደም ፍሉጥ እዩ ነይሩ ንነገራት ሰናኒዕካ ርቀት ምውሳኽ ብጣውላ ንዘሎ ጃልባ ንዓቢ መርከብ ከፍርስ ከም ዝኽእል ምግባር ስርዒት ፍንቅል ዶገለደ ንብሎ ኩሉ ንፀላይኻ ብክፅበካ ዘይክእል መንገዲ መፂኻ ሓደጋ ምውራዱ ናው ኣይ ዶንት ኖ ኣብ ቴክኖሎጂ ክንደምንታይ ከድና ኣለና ምስጢር እውን ስለ ዝኾነ እቲ ወታደራዊ ኣካይዳ ናይ ሃገራት ግን እቶም መንእሰያት ትሰምዑኒ ዘለኹም whatever it takes ኤርትራ ኣብዛ ዓውዲ እዚ ክትዕወተሉ ትኽእል ኩሉ ነገር ክግበር ተስፋ ንገብር ምክንያቱ እዚ ናይ ድሮን ቴክኖሎጂ ጌም ቼንጀር እዩ ዘሎ ድሮናት ናይ ኢራን ንኣሜሪካ ክሳዕ ክንደይ ወታደራዊ ቤዛት ናታ ዓነውነው ኣቢሎም ተስፋ ከም ዘቑረፅዋ ትዝክሮ እንድሕር ኮይንኩም ኣብ ብዙሕ ግዜ ሪፖርት ገይረልኩም ነይረ at the same time ሕጂ ድማ ሕዝብላ ነቲ እስራኤል መንከማይ ባህሊ እውን እንተኾነ ኣብ ብዙሕ ግዜ ሓደጋ ይወጥቆ ከም ዘሎን ሽግር ይፈጥረሉ ከም ዘሎን ኢና ንርኢ ዘለና እስራኤል ነዛ ሊባኖስ ትበሃል ክወራ ይደሊ ግን እንታይ ገብሩ ሶም ከክንደገለ ነፈርቲ ገይሮም ቦምባታት ገይሮም ነቲ ህዝቢ ድከቱ የፅግቦ ኣለዉ እስራኤል ብርግፅ ብዘይካል ዓለም ግደ ሓቂ ግን ኣብቲ ዓውደ ኩናት እቲ ሕዝብላ ዝበሃል ብዙሕ ሓደጋ የውድቐሎም ከም ዘሎ እዮም ዝነግሩ ዘለዉ ዝንገር ዘሎ ቁርብ ትለይ ከስማዓኩም ደንክንሓሉ Eastern Front, especially on the western Beqa Valley. This is a strategic second line of defense for the Hezbollah group. Israel continues to carry out very intense airstrikes over the past 24 hours, at least 7 strikes on the towns of Suhmur, as well as strikes on the
بعفشا إسرائيل لما كموترو أتلاقي كله يخل يابز بلوتو برتو دبداب تقبر لكن ستيل كم تتدليو يخد الله كم زي اللي انت نحزب الله ودي أنا بكال أكس سجر ويون نعو الداخي ما نبكال مسح فحاخد قصة تدليو زلا يسالت أيلن أتو حزب الله زبهال ولو كم إسرائيل كورا درزي كل تغني مما ليسوكن حدقا كم مفتعرن نتي من قصة إسرائيل كم مجن ناغن عدي وعلنا له again إذا كم زدعر قينو حزب الله إسرائيل challenges قبران تلوسي إيران تايك قبري يقولوا you can just imagine that إيران as you sophisticated زغنو تهدراو نيتورك سلوان industrial base اللو هقريا بمولو دما تعتمريت أمريكان إسرائيل تبراريا 4 معالت دبديبان كعوتها لا زي كعلاين سلزي إذا قد دايزي نابي قصو كخيط كم زغل مقماتون بزعبو تفلالي حبريتا تفلالي مرداتا conclusion استخد بزح زقدت كونتات يسلو بزخوني this is going to be very very interesting and we are monitoring as it happens لك كم تسكازلو نقولوا نرانا نبغاتكم كانوا مسؤكم فتنينا it's going to be very interesting time نزي هجن ريوز لنا كونتات مالتي let's continue أبتبزرانا. And on Saturday, the USS Gerald R. Ford Carrier Strike Group returned to the United States after a deployment that was the longest for the U.S. since the Vietnam War. Now, Secretary of State Pete Hegseth called the work of these sailors phenomenal. Absolute resolve, epic fury. It's an incredible story, and the only story that should be told today is of the heroism and the skill and the professionalism of these sailors who went 3 times around the globe to defend that flag right there, which can only do what this strike group does. The Minister مكلخال كاساكت غازيتنيا ناي تي في هوست ስለዝነበረ ባፉ ጠራራ ክብልን ከጋነንን ታዲት ከገብረን ይዝፍትን ዘሎ ታዛዓቤት ኤርክራፍት ካሪየር ትባል ተመጃሊ ሓያ ዝብልዋ ብኢራን ግን ኣይገለጽዋን ንኣሜሪካ ተመሊሳ ከም ዘላ ይዝንገር ዘሎ ስለዚ እንታይ ደኾነት ኩናት ዝዳለዎ ዝነበሩ ክንብል ንኽእል ኢና ወይ ዶንት ኖው ብኻልእ መንገዲ ክዋጉ ይክእሉን እዮም ወይ እውን ብኻልእ መንገዲ ናብ ኩናት ክቐርቡ ይክእሉን እዮም ኢልና ክንዛረባ ይንኽእል ኢና ግን ብሓፈሻ ቀዳማይ ፕላን ኤ ኣይሰለጠናሎ እዩ ዝበሃል ዘሎ بخالي من قد ما أمونغو إيروبان أمريكان زكايزل أمونغو إيروبان أمريكان زكايزل بعد ما يغزل. Is Europe being punished again, or is the Iran war so costly that the United States has to save money by not sending troops to Poland as planned? أمونغو إيروبان أمريكان زلو كنا تاتكد ممرأينا حنت نجار كريكم يا كابتي نايدرون تكنولوجي كيوزانا. Launched one of its largest drone attacks on Russia since the war began. Russia's defense ministry says more than 550 Ukrainian drones were shot down overnight. Multiple locations were hit in and around Moscow. At least 3 people were killed as drones hit residential areas. Videos posted on social media show drones hitting residential buildings and industrial facilities. Moscow's airport suspended hundreds of flights following the attacks, although they have now mostly resumed. And in Ukraine, Russian drone strikes. أجي انتايرا نردل نابزي موسكو تيرس كتماناي راشا مالتيو كبيت زخونا نايدرون متقعت كم استخايدلو كم تري وزلهم أبرس كتماناي راشا أتيوم يوكرين سفز زخونا متقعت كايدوم نيروم زون مغط التانايتي كنريون كنسمعون زخونا نايو تايدا راشا برتع زخونا متقعتي قبل اليوكرين كتقبرك أنيا يوكرين برتع من قد كتتقع غنيا كم قبر ملسنات دما بدرونا دما عيني بالله سني بالله يوكرين دمان راشا أبترس كتمام مزيا بزح نوات كتورت ولا تقتري ولا لهم سبيلا وجزاوتيو سلزة كينات نريوز لنا بعلمنا مدارتي زي بلو أزيو دوب زي بلو دوب زي فلت نبي نتايك متسخل كتجمع زي تخل حرقة كوت كازخل كيناتنا نريز لنا and this is tragedy بقى tragedy عبيز بلا tragedy نريز لنا and كله كم تري وزلهم تكوينات من ينشتي من يعبي من يحيال من يدخم كتفلت ولا زي تخل مالتيو as long as نزيد درون تكنولوجي تتكلم تلها نتيجة لو بيتن سنتن نايتن هجرات بغلي لك غير رز خلينا تدايناميكس تندرون دماء زين كبرات يكونن مبزحتك زي دماء نتدرون بعلها خسرها أبتخلوا له تراي وسيد دم سالك جي يوكرين كل البعلي صرح بعلهم صرحوا له كنا بلاين خلينا بيوكرين قرب سبيشاليز له كبيروبا أبزح حلفس ناينروي ميديا سنتايلو سينيرو ناينروي دروناتي أب نمرت راشا يحرم 5 اللواز قلتي صحف وتي 5 نمر نروجاوي
دكتور دينيس كلين زبال كزارب سمين يره تاي مالتيو هجرات أوروبا بعلن زرحوا ويون نمودة تدرجة مقدة أم ترى يصرف درونات ناب يوكرين يسدوا مو يوكرين صرحوا زلا درونات تبهيلو ناب راشا يتقوسالو سلزي راشا أبقى بوينت كبيت زخنا متقعتي ناب أوروبا كتجبر كم تخل اتجام جاماليو أكم زع عين ترسم كينات كلو دمايم انتاي قبر لون بنزلنا سراويتهم أمريكا كاب أوروبا كسراويتهم كوتسو يوصلوا لوز بعض كاويد مثلا سلزي the situation is very very bad بكل من قدينا دمان رزالنا بكل من قدي كده كان رزالنا تكون تسع كندي كبيت كم زلوا. Well, 130 drones were destroyed. These are the figures that we have here, and in and around Moscow, 3 people have been killed, and from 12 to 16 people, there are conflicting reports, have been injured in Moscow. The drones were targeting the Kapotnya oil refinery. Several people were injured there too. In the Putil. So, كم تريود لهم روسيا كاب إسرائيل كل تنجميرو كسب حجي الأربعة عامات كبيت خونه كيناتي زكايد نيرو كاب يوكرين حليفون أب مريت روسيا ناتوز جبرتلو متقعتن كنتاتن ريالنا انتاي نخلبلينا لنا كنتات ساكندي كبيت كم زلون إذا كلنا ريالنا نشاينا عبيد أجايو بزيك على مخنياتو كلت سوبر باورز روسيا كمدما أمريكا كلتين زعبين يكل رواعهم زلون حيالات تواقعتنا وقتهم مكروزلون هجرات كلتين أبسفه زغنا كيناتاتين يتلا غيا هم زلون رلنا تشاينا بقطبة نخت ونشف بوتها دروا عين دما ريل فيدباك ما كينات أصوارات كم يسرحوا نايمن يدمعون كم يدمعون تاي بكوتات الله انتاي كم تخلاف كم زعينات كينات ممليسهم نايب حكي أبريل تايم حبريتنا رغبوا نتي إندستريال بيزناتهم نخيلوا أصواراتهم بقولوا أدابت ناقبر نخيد نايب حكي زبالة تمكرو سيدهم زلوا تشايناويان مخانهم يمزنقرو تشايناويان نزمت زلوا عمتات دومينيت كقبروا مخانهم نعلم نمجماتو كبيرة مثلا مغنياتو the two نتنكلتك ولا درهم زخلا زنبرة بعلاتن نتزلوا مكنتات يكافئ اللوا راشا كم زلوا ممسي أوروبا أمريكان بقتم كياتوت كلا بس تشاينا تتأمامنا هنا برتن بس تشاينا كتودا دريا تدلنيرا تشاينا لما كم زحجم بس تشاينا قريبات صرح زلا كم خسر هدلينا برتن وهنا إنه بعلم تشاينا كاباتهم كوزوز وخل تكنولوجيا كم زلون موادرتهم غيرهم دوس دوانيرهم أبز حججن تشاينا مست كل وريد وازلو راشا مالتي كاب تشاينا بزوج دقف سلا تدلن نقدس سلا تدلن دارجا نتشاينا تزقربت محز أخوينا تلا نيتي كوينات زجبر زلو زا أكل حبريت هذا ما نتشاينا تبا خمزلان تشايناون نعوريا نتي أصواراتنا راشا زد اليوم تشيبس مسوق خيز زخل سوفستيكيت زخنا مسارحي يشطوا لهم كم زلو أمريكا قص عليهم زخسو إزد ما انتاي زريكا إزد عجة تفتير زلو كنتات كل جزية إزد channel إزي ننقرات بعيني بنا إيرترا من الأريزريوم أزوم عبيت هجرات نحت عدم أب كبيت زخنا مفتتانا تيوم سلو زلو نيرترا انتاي جاب تنفاس ناخد ركبي قبرالو تاني مالتي زي إيرترا زقول دايزي أزير حقوقي كابا جن أتهم إيرترا زج أنا نقصنا برحيل تادما نحيال تايب لبوتاتها حيال يفطروا له ويبلوا بوتاتنا لبا ما سلو زخون حيالات يفطروا لهم سلازي إزياتهم نحت عدم كوك عشامادو خلو وجن فتو ندلي كنا نجن تاي فترة كانت مسكين نسبي نتي أبكم زب بخم مساتو زي كون ويقول درجو زي كون وجن أبناتو درجة وريدهم كساقي وظفتو نزنا برزبتات سلام كركب يخلي نتي سلام جن كنت أملو أيلك نتي سلام بزي كونتات زفت أرزول سلام كنت أملون كنت مزمزون أيلك ساترياتا كنبلان خل بر أتو كونتات ساكندي زي تراغا أو كونتات مغانيو أكم زي مدرك كله دم أوروبا توريد وما ليلنا. Europe being punished again, or is the Iran war so costly that the United States has to save money by not sending troops to Poland as planned? The soldiers had their send-off ceremony. The equipment was already in transit, and then the order came, don't go. The US Army has abruptly cancelled the deployment of more than 4,000 troops to Poland. The unit, the 2nd Armoured Brigade Combat Team out of Fort Hood, Texas, had been set to rotate in for 9 months. This follows a decision 2 weeks ago to withdraw 5,000 troops from Germany. Well, Jim Townsend has been listening to all of that. 8 years as deputy out of Fort Hood, Texas. انتي تري لهم زي نريو زلنا نا بولند امريكا 14 وتحدرات نخسدد كل نجر توديو ابز نبرلو كل نجر توديو ابز نبرلو ابلاست مينيت ايتخدون يقوم تباهيلو مالو بقمت قالو كاب جرمن 5 وتحدرات
ክመጽኹም ዘለዎም ካ ትእዛዝ ተዋሂብሎ ስለዚ እቲ ኣብ መንጎ ኣሜሪካን ኤውሮጳን ዝነበረ ምሕዝነት ብኸመይ መንገዲ ናብ ቆልቆሎ ይኸይድ ኣሎ ትርእይዎ ኣለኹም ኔቶ ኣብ ኢመርጀንሲ ሩም ወይ ከዓ ኣብ ናይ ህይወት ሓትሕን ደረጃ ወዲቓ ኣላ ክብል ከሎ ፕሬዚደንት ኢሳያስ ንኔቶ ቅድሚ 3 ዓመት ኣቢሉ ካብ መዓልቲ ናብ መዓልቲ እቲ ዝብሎ ዝነበረ ኩነታት እናተጋህደ ይድመፅእ ዘሎ እቲ ዕላማ ኩናት ናይ ዩክሬን ክጅምር ከሎ ነቲ ምክንያት ነቲ ኩንነት ተጠቂምካ ነቲ ንዑ ከም ምክንያት ተጠቂምካ ንኔቶ ከም ብሓድሽ ንምሕያሊ ነይሩ ኣብቲ ካልኩሌሽን ዘይገበርዎ ግን ዶናልድ ትራምፕ ዝበሃል ሰብ ናብ ፖለቲካ ክምለስ ይኽእል እሞ ፕሬዚደንት ክኸውን ይኽእል ዝብል ገምጋም ኣይገበርብሉ ነይሮም ስለዚ ዶናልድ ትራምፕ ንኣሜሪካ እቲ ንሳቱ ደልየት ነበረት ኣብ ነዊሕ ተሃንፆ ዝነበረት ኩነታት ከምዘይ ዕወት ዝገብር ዘሎ ንሱ ናይ ቋራጭን ናይ ሓፂር ግዜን ጥራይ ስለዝሓስብ ነቶም መሻርክቱ ነቶም ንኣሜሪካ ሓያል ንክትከውን ዘግብርዋ ዝነበሩ ንኩላቶም በብሓደ እናሃደመ ንኣሜሪካ ጥራይ ኢዳ ዘትርፋ ዘሎ እዩ ዝብል ዘረባ ኣሎ እዚ ድማ እንታይ ዘርእየካ ዳርጋ ዓብ ቁጥዕ ፈጢሩ ኣሎ እዚ Well, I'm afraid that's what it is. At NATO and now with the Centre for a New American Security. We're blessed to have you for context and insight today, Jim. Is Europe being punished again? Well, I'm afraid that's what it is. There has been talk, and for a long time, actually, there have been talk about moving forces around because the front line had changed from the Cold War days. Germany was no longer the front line. It was Poland, it was the Baltics, and there was talk about that. But it was something that conclusions hadn't been drawn yet. And this was a few years ago. But I think right now, these rotations date from when the Russians went into Crimea. So that's 2014. And we began to rotate in these Armor Brigade combat teams. So this rotation has been going on for a number of years now. ኤውሮጳ ተቐፂዓ ድያ ሕጂ ከም ብሓድሽ ንዝብል ከምኡ ዝመስል ምክንያቱ እዚኦም ወታደራት እዚኣቶም ንከምዚ ነዚ መስርሕ እዚ ንነዊሕ እዋን ድላዋት ዝተገበረሉ እዩ ብፍላይ ድማ እዚ ፖላንድ ዝበሃል ሃገር ንፑቲን ራሻ ብዙሕ ግዜ ናብ ኩናት ንክኣቱ ዝፈታትኖም ዝነበረ እዚ ኩናት ናይ ዩክሬን ጠጠው ንኸይብል ብዙሕ ድፊት ዝገብር ዝነበረ ነዚ ናይ ኣሜሪካ ቅልፅምን ናይ ኣሜሪካ ዲፈንስ ሲስተምን ናይ ኣሜሪካ ቴክኖሎጂን ኣሚኖም ማራ ዝግዕሩ ዝነበሩ እዮም ፖላንድ ከም ትሪእዎም ዘለኹም ማዓስከሮም ኣዳልዮም መግቦም ኣዳልዮም መስትዮም ኣዳልዮም ነቶም ወታደራት መፂኦም ክከላኸልሎም እናተፀበዩ ወታደራት ናይ ኣሜሪካ ሽተማይ ኮይኖም ማለት እዩ ስለዚ ብፍላይ ፖላንድ ማለት ድማ እቲ ዝቐረበ ናብ ኣሜሪካ ብዙሕ ሽርክነት ዘለዎ ካብ ሙሉእ ኤውሮጳ ድማ ዝሓሸ ወታደራዊ ቃውማ ዘለዎ ሃገር እዩ ምስ ራሻ ድማ እቲ ዝኸፈ ፅልኢ ዘለዎ ሃገር እዩ ስለዚ ኣብዚ እዋን እዚ ንዶናልድ ትራምፕ ኣሚንካ نوح رحكات خيط نيرك حدا قاونا لو قدميغا are of a logistical nature and will not affect deterrence capabilities or our security when it comes to Polish-American cooperation. Poland has been, is and will continue to be the most stable, loyal and effective ally of both the United States and other NATO countries. I am convinced we will be able to work together on this today and in the future. Right, Jim, your reaction? ብሓፈሻ ከም ትሪእዎ ዘለኹም እቲ ፕራይም ሚኒስተር ናይ ፖላንድ ዝዛረብ ዘሎ ንኣሜሪካ ቃል ብቓላ ማዓኮር ናይ ዶናልድ ትራምፕን ናይ ኣሜሪካ ምስዓምን እዩ ሰራዊታ ስሒባ ኣሜሪካ ዝኩሉ ሓደጋ ፈጢራትሎም ከላ ምስ ኣሜሪካ ዘለና ዝምድና ክቕየር ዝኽእል ኣይኮነን ሎምን ፅባሕን ፅዒርና ደኺምና ተቓሊስና ክንመልሶ ኢና ዝብል ዘሎ ስለምንታይ ንመን ከምኡ ዝብል ዘሎ መሲልኩም መጀመርያ ነቲ ህዝቢ ፖላንድ ኣብ ኣሜሪካ ሚኑ ምስ ራሻ ኣብ ምፍጣጥ ደረጃ ንክበፅሕ ገይርዎሞ ዘለዉ ስለዚ ልክዕ ከምዚ ቆልዑ ከለካ ዝክሮ ተኮይንኩም ፍላይ ኣብ ኤርትራ ንገብሮ ዝነበርና ኣብ ገዛውትኻ ካባኻ ንዝዓቢ ሰብ ብገዛውትኻ ክሓልፍ ከሎ ክዳነ ስኢልካ ክትላኸፈ ትፍትን ኢኻ ተኣኪብካ ከለካ ገለ ከምኡ ንገብር ኔና ናናሾ ከለና ከምዚ 10 ዝኾን ቆልዓ ተኣኪብካ ከለካ ምስ ዓብ ጎበዝ ትላኸፍ ወይ ስኢልካ ሓደ ሓደ ግዜ ስድነት ትገብር ስለምንታይ ኣብ ገዛውትኻ ስለ ዘሎ እዚ ሰብ እዚ ኣብ ካልእ ግዜ ተረኺብካ የለኻ ኣብ ካልእ ቦታ ተረኺብካ የለኻ ስለዚ ከምኡ ኢና ንርኢ ዘለና እዚኦም ከተኣኪቦም ዘራያት ኮይኖም ኣሜሪካ ስለ ዘለዎም ንራሻ ይፈታትንዋ ነይሮም ኣሜሪካ እምብንድሕሪ ኢሉ ግን ምስ ራሻ ብፍፁም ከወዳደሩ ይክእሉን እዮም እዚኦም ስለዚ ልክዕ ከምኡ ዓይነት እዚ ናይ ቆልዑ ንፃወቶ ዝነበርና ግን ናይ ቆልዑ ዘይኮነ እሞኻ ሓደገኛ ዝኾነ ኩነታት ኢና ንርኢ ዘለና ዳትስ ዋይ ኤውሮፓ ኣብዚ እዋን እዚ ሲሪየስሊ ካብ ኣሜሪካ ተፈንቲትና መፃኢና በዓልና ከነውሕስ ኣለና ዝብል ዲቤት ወይ እውን ዲስካሽንስ ዓብ ቦታ ረኺቡ ብዝሰፍሐ መልክዕ ዝረባ ኣሎ ነቲ ኩነታት እቲ ድማ تا نعوت مرح زل هاجر سبين يا تبهال كتعوتلو ديا انت كتكون يا بحجي زراجن سبين كاب امريكا تسقعتنيا نت وتينا كال من قد كنا نادل نازبل ديبيت اب سبين عببوتا حيزلو سمعوا بزغ مانج Jose Manuel Alvarez, thank you for joining me on Upfront.
Thank you. This week, you reiterated your government's call for the European Union to establish its own standing army, saying that Europe must reduce its dependence on the United States. Why do you believe this is important right now? There are two things. First, we continue believing in the transatlantic relationship, and we continue believing that transatlantic security is better guaranteed by NATO. But we see that from the other side of the Atlantic, the American administration has new ideas about the transatlantic relationship when it comes to trade with tariffs and when it comes to security, and they invite us to take more care, to take more of the burden of our own security. And therefore, we must make sure that the deterrence that our citizens needs, it's more in our hands. Plus, we بعفش انتايو تايم زبلو زلو تديبيت نوح زبالة ديبيت يا حتر عبي لخ نقرأكم إيروبا سبين حنت كابتو من أمريكا فيتني في تقت مع زلان تشالنج تقبرا زلان يا كاب إيروبا دونالد ترامب ما عدل سي نمبر سبين قال لنا قرح ما كقبرا يحسب عليه جن نبينا كل قداس لزي كل كابتو قطباون تعريف نبينا قبرا لا لزي كل كاب كينات ورب كينات دماكوت سلازي كعالم برن سبين عدل انترخيبو قال لك قبرا مخانو فلوتيو كابا حليبو انتايم زبلو زلو أبزي الناتو يكون نسألينا وي وانت ترانساتلانتيك زبال حدنا يكون نسألينا زلنا جن أوروبا بنفسها كتم حضر كتكلا لو ناي نفسها حيلي كتهنس كتكلا لو أمريكا تتعامل من هجرة يكون تنكم زوجين ريو زلنا بتدق عقامي دونالد ترامب زر ينازل له بهريات دونالد ترامب لما كاب زيروز ما تسبع يكونن كابتي بوليتيكاوي كونتاتنا أوروبا زمتسيو سلزي أنا أمريكا زمتسيو تزبي أبكم تاي درجة وديغو سلزلو بحجون كاب دونالد ترامب زخفون كما سلزغلو كاب بحجي أوروبا حسابات قبر اللوا بعلنا كونتاتنا كنقواص رول دخل من قد كنفتر لنا يمزولو زلو سلزي أمونغو أوروبا أمريكان زنبرة فقري ويون متأسسار كاب جزينا بجزي ناخف نتبلا شو دا أمر نتعري غير يلن أوروبا عندما بحكي دونالد زي أمريكا مرب حدقات تو منبركب حدقات توصب زلا خويني سمع ميلن بفلاي مسراش بعيسى ناي نداد يومن كان قربنا انرجي يومن قريص اتلهم كتبك حجون انت خونه ابزو كينات ناي ايران The Strait of ابزو كينات ناي ايران ون انت خونه نتي كالاي اقداسي من ناي نادد ناي ساعات زنبره ناي اوروبا بمبتاخ كساب حجون نعو كتحويون كتفتحون بزي مخاله قبل علوك طبعا اوروبا بفتينكا مورادرتو زي بلو سمبراتيا تورد على أمريكا سلزي أوروباويان حجي انت امتايزون مدام نبتا أمريكا ممليسا أبقد قواد كتوتوا نمبر كابو كتوت أنا تدل هجرا يكونتن أبزبليو كلاتهم تم راح تدم دارجا أبكم عينت مدام نبتا بس simply to keep its energy lifelines alive. According to Iran's state broadcaster IRIB, after China, Japan and Pakistan secured safe passage for their ships through the Strait of Hormuz with approval from Iran's navy, several European countries are now reportedly seeking Tehran's permission to move their own commercial vessels through the vital corridor. The development marks a stunning geopolitical reversal. European nations that once condemned Tehran imposed sanctions and backed pressure campaigns against كم تريو زلهم أوروبا هجبت حتى زل درجة تكونتات كاب كنت تصورون وزعي ناخوني خيس لزلو كونتات ناتهم بعلم كفتح لهم نسدما مس إيران كنزر عرب كن كلال لنا إيران تردادينا مس إيران كون زغل غيرنا وداينا كنفتح لنا ولا ون إذا ربازيا نبقى بحرن تمسيخما نبير تراجس كحجب جبز بحال زلو لك كم توش مت حرموز كأي بحر وانت تلقيتو أمريكا خد كفتهم زي تغلس لدفلتو دلو بستغل من قدي ناتهم دبلوماسي أبكرنا أفريقيا كسر حكم زفتنو إنا نرجع لنا تزي أب قدانا إيرتران تخونه زقبر وزلو متساوات أب جبت تخونه كمون إثيوبيا حبابيلهم كاب كيناتهم ورا كيناتهم كتعرف مو ناب كالو من قد كتوكر بو شجرخ فتح له زغل من قد يوم زلو برجت تينا أوروبا نصور زخونه بزحت أجرات نسمو خانم بتناي فرنسا زبلولو بتجلو زبلولو بس كومتات العموم كانت كردا كل نجن ناي إنرجين ناي نقدر مسمرناتهم أي بحري كاب أمريكا نلعل نعم يزقدسهم كاب أمريكا نلعل أي بحري نعم يقدسهم سلزي نايك أي بحري دحنت نايك أي بحري رجوع زخونه مسمرنا نقدر نقينو نقطل زلو دليت كاب أمريكا نلعلنا أوروبا يزقدس that's why دما حجون انتخونه ولا مس إيران تزراريبنا قداينا
ንኢራን ዝበለትና ጌርናውን ነቲ ኩነታት ክንፈትሓሉን ክንቅይረሉን ዝኽእል መንገዲ ክህልሎ ወይ ብሎ ነዚ ዘረባ እዚ ድማ ኢራን ብርክዕ ይጥቀምሉ ኣለዉ እንታይ ገብርዎም ኣለዉ ነዚ ከምዚ ኩነታት more from Iran in the Strait of Hormuz. They've now launched Hormuz Safe, that's what they call it. It's a Bitcoin-backed insurance for ships in the Strait of Hormuz. Iran launches a new maritime insurance platform. As I mentioned, it's called Hormuz Safe, and this offers coverage to cargo ships passing through the Strait of Hormuz. Now, what makes this move especially bold is how payments are being collected entirely through Bitcoins. A $10 billion bet on Bitcoin. ከም ትሪእዎ ዘለኹም እዞም ኢራን ዝበሃሉ ኣዝዮም ረቃቕቲ ህዝቢ እዮም ኢና ንብለኩም ዘለና ንሳቶም መንገዲ ክፈጥሩ ኣሜሪካ ድማ ክትዓፁ ተረባሪቦም ስለ ዘለዉ ሕጂ ኣብ ዝሓለፈ በቲ እንታይ ይብልዎ እዚ ቢትኮይን ዘይኮነቲ ካልእ ዓይነት ኣልተርናቲቭ ኮይንስ ኣለዉ ከምኡ ተጠቂሞም በዓል ቴተር ዝበሃሉ ተጠቂሞም ባእታቶም ገይሮም ነቲ ፔይመንት ክገብርዎ ምስ ፈተኑ ኣሜሪካ ኣብ ልዕሊኦም ቁፅፅር ስለ ዘለዋ እገዳ ገይራትሎም ክሳብ 400 ሚልዮን ዲገለ ገንዘብ ከም ዝተዓፅወ ይዝከር ነይሩ ሕጂ ድማ ኣብቲ ሜይን ኮይን ማለት እዩ ናብ ቢትኮይን ገይሮም ነቲ ክግበር ዝኽእል ኢንሹራንስ ድዩ ካልእ ኩሉ ብቢትኮይን ክገብርዎ ከም ዝኽእሉን ነዚ ድማ ክትንክፎ ዝኽእል ሓይሊ ስለዘየለ ኢራን ድማ እቲ ናብኣቶም ዝደሊ ልክዕ በቲ ንሶም ዝደልይዎ መንገዲ ክኸይድ ከም ዘለዎ እዩ ዝንገር ዘሎ again they are trying everything ነቲ ሽግሮም ንኽፈትሑ በዚያ ድማ እዮም ነዞም ኢራን ዝበሃሉ ኣነ ዓብዪ ክብሪ ዘለኒ ነቲ ፀገም ናቶም ንምፍታሕ ዘይከድዎ ርሕቀት የብሎምን they are trying everything every trick ዘሎ ኩሉ ካብ ኣሜሪካ ንምውፃእ ኣሜሪካ ንኸይተዓፅዎም ኣሜሪካ ንኸይትብሎም ነቲ ዘለዎም ናይ ሕርሙዝ ሓይሊ ተጠቂሞም ኩሉ ነገር ክገብሩ እዮም ዝፍትኑ ዘለዉ ሃገራት ድማ ከም ባህሊ ኤውሮጳ ከም ዝብለኩም ፀናኩ ኣማራፂ ይስእኑ ስለ ዘለዉ ምስ ኢራን ተዘራሪብካ መፍትሒ ምግባር ሓይሽ ኢሎም ጃፓን ቻይና ካልኦት ሃገራት ኢራን ዝበለትና ጌርና ዝግባእ ከፊልና ክንወፅእ ኢና ይብሉ ኣለዉ ስለዚ ካልኦት ሃገራት ይገብሩ ኣለዉ ኤውሮጳ ድማ ኣሜሪካ ክትፈትሖ ስለዘይትኽእልቲ ጉዳይ ንኣሜሪካ ምፅባይ የዋህነት እዮም ዝብሉ ዘለዉ መሳኪን ዳ ኢማራት ኣብዘይ ጉዳዮም ኣትዮም ዝስሕንዋን ዝጥበሱ ዘለውን የሕዝኑኻ እንተትኻልእ ኩላ ሰብ ነናታ መዋፅኦ ተናድላ ዶናልድ ትራምፕ ድማ ከውፅኦ ዝኽእል ነገር የብሉን ኣብታ ድራማ ኢቲካ ጥራዩ ገዲፍካ ክጠፍእ ዝኽእል እምበር ዶናልድ ትራምፕ ከጥሕኖ ዝኽእል ወይ እውን ከውፅኦ ዝኽእል ነገር የለን ስለዚ ወሽመጥ ሕርሙዝ ዓብዪ ናይ ታሪክና ነጥበ መቐይሮ ኮይኑ ይቕፅል ኣሎ ወሽመጥ ሕርሙዝን ኢራንን ዝገብርዎ ዘለዉ ጅግንነትን ኣካይዳን ድማ ንሃገራት ከም ባህሊ ኤርትራ ንነዊሕ ዓመታት ሲኢንንኦ ዝነበራ ዲፕሎማስያዊ ዓይኒ ዲፕሎማስያዊ ተገዳስነት ከም ዝረኽባ ይገብረና ኣሎ ንሕና ድማ ነዚ ኩነታት ብኩሉ መንገዲ ክንሪኦን ክንፍትሾን ንዑ ክንዛረብን ክንፍትን ኢና ክሳብ መወዳእታ ምሳና ኮይንኩም ትኽትሉ ስለ ዘለኹም ነመስግነኩም ሕጂ ነዊሕ ግዜ ወሲደ ኣለኹ ናብ ናይ ዞባና ቀርኒ ኣፍሪካ ክምለስ ኢና ናብ ኤርትራ ድማ ኢትዮጵያ በሰላማዊ መንገድ የቀይ ባህርን አክሰስ የማድረግ ፍላጎቷን በዝርዝር ተወያይተናል። መላ ኢትዮጵያ ሕዝብ እና መንግስት ከፈረንሳይና ከፕሬዝዳንት ኢማኑኤል ማክሮን በዚህ ረገድ የሚጨበጥ ውጤት የሚጠብቅ መሆኑን ከወዲሁ ልገልጽ እፈልጋለሁ። Geography says Eritrea is a maritime power, but the ledger says it's an economic ghost. Ports don't create economies. Economies create ports, and Eritrea has no engine. While Hargeisa and Djibouti thrive, Massawa and Assab sit as expensive lawn ornaments. By wrong policies and ignoring reality, the Eritrean government is locking its own gates. Today, we reveal why Eritrea's only solution is a total reset with Ethiopia. On a map, Eritrea looks like a winner. Its coastline. ብልጽግና እንታይ ትብል ምስላ ኣላ ናይ ኤርትራ ቁርብ ቃል ብቓላ ይዘከርኳን ኣለኹ ህበይሲ ህበይ ድያ ወላ ህበይ መስለኒ ሓደ ዘቢብሲ ከተርክቦ ስለዘይ ከዓለትሲ ኣብ ቆደሙን መፂፅ ነይሩ ኢላ ይበሃል ዓይነት እንስሳ ምዃና በዓልኩም ኣርሙኒ እንዳ ብልጽግና ድማ እንታይ ክብሉና ይደልዩ ኣለዉ ኤርትራ ኣብ ደገ ባሕሪ ኣለዋ ግን ብዘይካና ወላ ሓንቲ ክገብርዎ ኣይክእሉን እዮም ጥቕሚ የብሉን ኢትዮጵያ መፍትሕ ኣለዋ መፍትሕ ናይቲ ወደባት ናይ ኤርትራን ኣብ ደገ ባሕሪ ናይ ኤርትራን መፍትሕ ናቱ ኣብ ኢድ ኢትዮጵያ እዩ ዘሎ እዮም ዝብሉና ዘለዉ እዚ ድማ ካበይ ዝመፅእ ዘሎ ዘረባ እዩ እንድሕሪ ኢልኩም ብርግፅ ዘምፅኦ ዘረባ ኣለዎ ካበይ ከም ዝመፀ ኮንቴክስት ክንበኩም
ኤርትራና ከግብጽ በኩል ሰበር ዜና ተሰምቷል። ኤርትራና ግብጽ የባህር ትራንስፖርት ትብብር ስምምነት መፈራረማቸው ነው የተነገረው። ዛሬ የግብጽ የውጭ ጉዳይ ሚኒስትር ባድር አብዱላቲና የትራንስፖርት ሚኒስትሩ ካሚል ኤልዋዚር ወደ አስመራ ለጉብኝት ባቀኑበት ወቅት ሁለቱ ሀገራት የባህር ላይ ትብብር ስምምነት ተፈራርመዋል ተብሏል። የስምምነቱ የፊርማ ስነ ስርዓት ኢሳያስ አፈወርቂ በተገኙበት ነው የተካሄደው። ታዲያ ይህን ፊርማ የተካሄደው ከሰሞኑ ኢሳያስ አፈወርቂ ወደ አዲስ አበባ ይመጣሉ፣ እንዲሁም ጠቅላይ ሚኒስትር ዶክተር አብይ አህመድ ወደ አስመራ ያቀናሉ በተባለበት ወቅት ነው። በዚህ ሰዓት ከኤርትራና ከግብጽ በኩል መርድ እዮም ዝብሉ ዘለዉ ሰበር ዜና ተጣፋእኻ ኢትዮጵያዊ ዝኩሉ 2 ዓመት 3 ዓመት አፍ ደገ ባሕሪ ክንረክብ ኢና ኢልና ድራማ ንገብሮ ዝነበርና ለንቀነ ድማ ብፅዑቅ ኤርትራ ብሽምግልና ናይ አሜሪካ ምስ ፕሬዚደንት ኢሳያስን አብይ አሕመድን ክራኸቡ እዮም ዝብሉ ንብሎ ዝቀነና ንሕስዎ ዝቀነና ክንብሎ ዝቀነና ማይ ሓቆይና ተሪፍና ጥራይ ደይኮነሲ እታ ቀንዲ ጸላኢትና ግብጽ መጽያ ግብጽ መጽያ ምስ ኤርትራ ብዛዕባ ካልእ ጉዳይ ጥራይ ከይኮንካ ብዛዕባ አፍ ደገ ባሕሪ ተፈራሪማ ብዛዕባ ሎጂስቲክስ ብዛዕባ ማሪታይም ብዛዕባ ሺፒንግ ተፈራሪማ አታታታታታ እንታይ ዝበሃል ማሰ ኣታኡ ይበሉለይ እዩ ኮይኑ ዘሎ ነቲ ናቶም ዜና በቲ ናቱ ሪትም በቲ ንሳቶም ዝገብርዎ ዘሎ ረስኒ ብኡ እንተቐፂልካ እቲ ዜና ብትግርኛ ክትርጎም ከሎ ኮሚድ ይመስል ሃቱም ሰባት ተዘመትና ኣንታ ብልፅግና ኣበይካ ተኣትዎ ባሕሪ ረኺብና ትብል ዝነበርካ ባሕሪ ረኸብካ ወላ ገጽ ባሕሪ ረኸብካ ጉድ ረኺብካ ተሪፍካ እዮም ዝብልዎ ዘለዉ ሕጂ ምስ ኤርትራን ግብፅን ዝገበርዎ ኩነታት ከላግባየ እዚኣ ጥራይ ግን ኣይኮነት መርድእ ናይ ሱዳን ናይ ኢትዮጵያ ኮይና ዘላ እዚኣታ ዓባይ ፅፍዒት እንድያ ኣብዚኣ ነዚኣ ግን ሓዝበለይ ሓንሰብ ሒዝኩም ኣፅንሑ እታ ካልይቲ ዝገደደት መርድእ ዘላ ድማ እዚኣ ስምዕዋ ሕጂ Sudanese army fighters in Khor Hassan in Blue Nile State. The army regained control of the area from the Rapid Support Forces as battles in the southern part of the region continue. The Sudanese army has recaptured a vital area in the southeastern Blue Nile State following fierce battles with the rival paramilitary Rapid Support Forces. Blue Nile State is one of the most volatile areas in Sudan and has emerged as an economic battleground with neighbouring Ethiopia. The state سمعوا لكم ده تاريخ يتسرح زلوا بخلو صمدا بورت السودان تأكيبهم كجبروا وزعنيو كن رزقنا أبايت هذا من تاي متصالو نغسل ዶባ ሱዳንን ኢትዮጵያን አመና ዝፀዓቆ ኮይኑ ኣብ ተቃዶብ ኢትዮጵያን ደቡብ ሱዳንን ኣብ ዝርከብ ግዛት ብሉ ናይል ኣብ ሶምን ዝከቢድ ውጊ ይካየዳሉ ሰራዊት ሱዳን ትማል ዓርቢ ምሸት ኣብ ግዛት ዝናይ ደቡብ ኢትዮጵያ ቀጥታ መሳገር ዝኾነት ሓንቲ ከተማ ከም ዝተቆጻጸረ ፍሊጦሎ እቲ ሰራዊት ሱዳን ትማል ዝተቆጻጸረ ከባቢ ናብታ ምስ ኢትዮጵያ ቀጥታ እትዋሰንን ቁልፍን ዝኾነት ናይ ደቡብ ከተማ ኩርሙክ ንምግስጋስ ከም መሳገር ዘገልግል ተባሂሉ እታ ወሳኔ ስትራቴጂካዊ ረብሓ ዘለዋ ናይ ደቡብ ከተማ ኩርሙክ ዝሓለፈ ወርሕ መጋቢት በሓይል ህጹጽ ደገፍ RSFን ምንቅስቃስ ሓርነት ህዝቢ ሱዳን ሰሜንን ኣብ ትሕቲ ቁጥጥር ከም ዝወደቐ ዝፍለጥ እዩ እዚ ናይ ደቡብ መስመር እዚ ሰራዊት ሱዳን ጉጅል ዕጡቕ RSF ካብ ኢትዮጵያ ናይ ሎጂስቲክስ ደገፍ ይረኽበሉ እዩ ብምባል ክስ ዘቕርበሉ ዘሎ ከባቢ እዩ ኣብ ዝዋን እዚ ሰራዊት ሱዳን ነቲ ከባቢ መሊሱ ንምቁፅጻር ዱልዱል ወተሃደራዊ ምንቅስቃስ ዝገብር ዘሎ ክኸውን እንከሎ ብኣንጻሩ ሓይሊ ህጹጽ ደገፍ RSF ሒዝዎ ዘሎ ቦታ ንኸይለቅቕ ብርቱዕ ናይ ምክልኻል ስጉምቲ ይወስድ ኣሎ ሰራዊት ሱዳን ነቲ ከባቢ ሙሉእ ብምሉእ ድሕነቱ ዝተሓለወ ንምግባርን ነቲ ከባቢ ጠቕሊሉ ንምቁፅጻርን ወተሃደራዊ ስጉምቲ ኣጠናኺሩ ከም ዝቕጽል ኣፍሊጡ እዚ ከምዚ እንከሎ ኣብ ኢትዮጵያ ወረዳ ኩምሩክ ሰራዊት ሱዳን ፈጺሞ ዝተባሃለ መጥቃዕቲ ድሮን ሰራሕተኛ IOM ሓዊሱ 8 ሰባት ተቐቲሎም ኣለዉ ምስ ሱዳን ኣብ ዘዳው ክልል ቤንሻንጉል ጉሙዝ ኣብ ኣሶሳ ወረዳ ኩምሩክ ኣብ እትርከብ ከተማ ኩምሩክ ብዝተፈጸመ መጥቃዕቲ ድሮን ሰራሕተኛ ዓለም ለኸ ውድብ ስደተኛታት IOM ሓዊሱ እንተወሓደ 8 ንጹሓን ዜጋታት ከም ዝተቐትሉን ብዙሓት ከም ዝቆሰሉን ነበርትን ሶማያ ጥዕናን ኣፍሊጦም ኣለዉ እቲ መጥቃዕቲ ካብ ከተማ ኣሶሳ 94 ኪሎ ሜትር ርሕቐት ኣብ እትርከብ ከተማ ኩምሩክ ሰባት ብበዝሒ ኣብ ዝእከብሉ ናይ ንግዲ ቦታታት ምዃኑ ተገሊጹ ኣሎ መሰኻክር ዓይኒ እታ ድሮን ካብ ኣንፈት ግዛት ብሉ ናይል ሱዳን ከም ዝመጸት ጠቒሶም ሰራዊት ሱዳን ምስ ሓይልታት ቁልጡፍ ደገፍ RSF ኣብ ዝገብሮ ዘሎ ኩናት ምኽንያት ብምግባር ነዚ መጥቃዕቲ ከም ዝፈጸሙ ከሲሶም ኣለዉ ሓደ ነባሪ ነቲ ጉዳይ ንኣዲስ ስታንድ ኦኬ እዚ እጂ ንሪኦ ዘለና ናይ ብሓቂ ታሪኻዊ ፍጻሜ ምዃኑ ክትፈልጡ ክትክእሉ ኣለኩም ምክንያቱ እዚ ኣብ ሰራዊት ሱዳን ተዓዊትና ኣለና ዝብሎ ዘሎ ዓወት ኣብዚ ብሉ ናይል ስቴት ዝበሃል ዘሎ ናይ ብሓቂ ታሪኻውን ኣዝዩ ኣገዳስን እዩ ብሉ ናይል ስቴት ዝበሃል ከም ትሪእዎ ዘለኹም እቲ ሰራዊት ናይ ሱዳን ብጣዕሚ ሰሪዕ በቶም RSF ማለት እዩ ብብልጽግናን
ኢማራት እናተደገፉ ከምኡውን በቲ ናይ SPLM ወደል ሒሉ ዝብልዎ ዕጡቕ ጉጅለ ባእታቶም ተደጊፉ ዝገብሮ ዝነበረ መጥቃዕቲ ንሱዳን ኣገዳሲ ካልእ ግንባር በዚ ብምኽፋት ልዕሊ ኩሉ ድማ ዳዕመ ሰሪዕ ኣብዚ ቦታ እዚ ዝኣክል ቦታ እንድሕሪ ሒዙ ዘይተኣደነ ሎጂስቲካዊ ደገፍ ብመንገዲ ብልፅግና ብዝተፈላለየ መንገድን ክረክብ ስለ ዝኽእል ቀፃልነቱን ህላዊኡን ከውሕስን ክሕግዞ ይኽእል እዩ ስለዚ እሞኻ ስቡሕ መሬትን ልዑል ኣገዳስነት ዘለዎ መሬትን ስለ ዝኾነ እዚ ቦታ እዚ ኣብዚ ቦታ እዚ ኣትኪሉ ንክኸይድ ንግብፂ እውን ሓደጋ እዩ ነይሩ ንምክንያቱ እዚ ቦታ እዚ ካብ ጌርድ ካብቲ ዲጋ እውን ርሑቕ ስለ ዘይኮነ ዳዕመ ሰሪዕ ኣብዚ ቦታ እዚ ሓይሊ ክህልዎም ምፍቃድ ማለት ኣብ ልዕሊ ግብፂ ክገብርዎ ኢትዮጵያ ይኹን ኢማራት ክገብርዎ ዝኽእሉ ፀቕጥን ፀብለልትነትን ኣዝዩ ወሳኒ ነይሩ በዚ መንገዲ ድማ ነዚ ቦታ እዚ እንድሕሪ ሒዞም ገለገለ ሰብ ኣሎ ግብፂ ባዕላ ትፈልጥ ኤርትራ እንታይ ግድሰና ክትብል ትኽእል ኢኻ ኖ ኢትዮጵያ ኣብዚ ቦታ እዚ ኣብ ልዕሊ ግብፂ ሌቨሬጅ እናረኸበት ተኸይዳ ዝኾነ ይኹን ምስ ኤርትራ ትገብሮ ዝምድናታት ንሕና በዚ ከምዚ ክንገብረልኩም እንተኮይንኩም ንስኹም ነዝግደፉ እናበሉ ነቲ ዘለና ዲፕሎማስያዊ ፀገም ኣብ ምኽሳር ወይ እውን ኣብ ምጉድዳል ዓብ ተራ ክፃወቱ ይኽእሉ እዮም ስለዚ ብፍፁም ክዕወት ዘይብሉ ኣብዪ ኣሕመድ ኣብዚ ጉዳይ እዚ ልዕሊ ኩሉ ድማ ኣብዚ ቦታ እዚ ክዕወት ተጀሚሩ ንፋኖ እውን ኣብ ሓደጋ ንኸውድቕ ንሸነ እውን ሓደጋ ኣብ ምውዳቕ በቶም ዕሱባት ዝተፈላለዩ ሓይልታት እናምፅአ ሽግር ክፈጥር ይኽእል እዩ ብዓብዩ ድማ ኣብ ከምዚ ቦታታት ክዕወቱ ተኽኢሎም ናብ ኤርትራ ተፀጊዖም ካልእ ከምኡ ይገብሩን እዮም ኢልካ እውን ብዓፋር ዲ ብዓሰብ ተፀጊዕካ ገለ ነገር ከምዚ ክገብሩ ኣይክእሉን እዮም ኢልካ ክትሓስብ ኣይትኽእልን ኢኻ ስለዚ እዚ እከይ ተግባር ቀልጢፉ ክቁፅር ዘለዎን ክመውት ዘለዎን እዩ ሰራዊት ሱዳን ድማ ናይ ብሓቂ ኣገዳሲ ስጉምቲ ወሲዱ እዛ በዚ ከተጋጥሞ ትኽእል ዝነበረ which is copper and iron that are found in the south and southeastern parts such as copper and such as cotton, sesame, resource-rich states. From agricultural lands that cover more than 60% of the state and produce crops such as cotton, sesame, and gum arabic, to gold and other minerals such as copper and iron that are found in the south and southeastern parts where most of the fighting is currently happening, and more than 6 million heads of livestock, some of which are exported, contributing to Sudan's GDP. Chief ስለዚ እዚ ቦታ እዚ ኣዝዩ ሃብታም ቦታ ድማ ሃብታም ዞባ እዩ ንሕርሻ ይኹን ብዙሕ ማዕድናትን ኣገደስቲ ማዕድናት ናይ ሱዳን ንኤክስፖርት ዝጥቀመሎም እውን ኣብዚ ቦታ እዮም ዘለው ስለዚ እዚ ቦታ እዚ ብቀደሙ እውን ኢማራት ብፍሉይ ዓይነት ጥምቶ ዝነበረት እያ እንድሕሪ ንሱዳን ኣዳኺማታ ነዚ ቦታታት እዚ ዝኾነ ይኹን ዕጡቕ ጉጅለ ከም ሓራ ሃገር ንክገብሮ ድዩ ወይስ ገለ ኢማራት ግን ሙሉእ ቁፅፅር ክህልዋ ዝኽእል ኢማራት ኮሎኒያ ትደሊ ዘላ ክትፈልጡ ዘለኩም ከምዚ ንሶም ዝገዝኡ ሃገር እዮም ዝደልዩ ዘለዉ ሙሉእ ብሙሉእ ኣብ ትሕቲኦም ትግዛእ ሃገር ናታ መንግስቲ ኣለዋ ብላብላ እናበሉ ግን ባዕሎም ዘመሓድርዋ ግን ርግኣት ዘለዋ ብዓለም ድማ ተፈላጥነት ዘለዋ ሃገር መግዛእቲ እዮም ዝደልዩ ዘለዉ ቅድሚ 100 ዓመት ኤውሮጳውያን ዝገብርዎ ዝነበሩ እዮም ክገብሩ ዝፍትኑ ዘለዉ ብዝኾነ እቲ ኒዮ ኮሎኒያሊዝም ማለት ገንዘብ ኣለቂሕካ ምስራቅን ምዝማትን ኣሎ እንዲ ሕጂ እሱ ግን ይኣኽሎም የለን ንሶም እሱ እኹል ኣይኮነን ነቲ ፖለቲካ ነቲ ሃገር ሙሉእ ብሙሉእ ኣብ ትሕቲ ቁፅፅርካ ጌርካ ዝደለካ ክትገብራ ትኽእል ዓዲ ዓይነት ምቁፅፃር እዮም ዝደልዩ ዘለዉ ብልፅግና ኣብ ክፋል ኣፍቂድሎም ኣሎ ግን ስቲል እቲ ኢትዮጵያ ሙሉእ ብሙሉእ ኣብ ኢዶም ክኣቱ ዝኽእል ሃገር ኣይኮነን ብዙሓት ሃገራት ቅድሚኦም እስራኤል ብዓብዩ ዓብ ፅልዋ ኣለዋ ቀዲሙን እስራኤል ዓብ ኢድ ኣለዋ ብኢትዮጵያ ኣሜሪካ ብዓብዩ ስለዚ ወላ እኳ ብልፅግና ኢማራት ኣብን ኣብ ኢትዮጵያን ፀብለልትነት ዘለዎምን ቁፅፅር ዘለዎም ተመሰሉ ካብኦም ንላዕሊ ዕምቆት ዘለዎ ዓቕሚ ዘለዎ ኣሜሪካ ስለ ዘሎ ንኢትዮጵያ ክንዲ ተቆፃፀርና ተቆፃፀርና ኣብ ኢድና ክንእትዋ ይንኽእል ኢና ዝብል እምነት ኣለዎም ስለዚ ኣብ ኢትዮጵያ ፅቡቕ ዝምድና ጌርና ንኢትዮጵያ ተጠቒምና ኣብ ሱዳን ገለ ነገር ክንገብር ተፈጢርና ግን ብናትና ፃዕሪ ይግበር ስለ ዘሎ ካልኦት ምሳና ክኾኑ ክእሉ እዮም ግን ንሕና እንመርሓ ሃገር ኣብኡ ክትህሉ ትኽእል እያ ዝብል ሕልሚ ነይርዎም ብፍላይ ንሱዳን ኩነታታ ሪኦም ምስ ፀገማታ ነቲ ብኮ መዝሚዞም ዝገብርዎ ዘለዉ እዮም ልዕሊ ኩሉ ግን ኣብ ሕልምናቶም ኣነ ዝረኣየኒ ኤርትራ ንኤርትራ ውሕጥ ህዝቢ ዘለዋ ገለገለ ኢሎም ስለ ዝሓስቡ ኣብ ኤርትራ እቲ ኣጀንዳ ናቶም ፐርፌክትሊ ክሰርሕ ዝኽእል ኮይኑ እዩ ዝስምዖም ግን ኣብ ባይታ ግን እቲ ጠቕላላ ዘይከኣል ኮይኑዎም ዘሎ ድማ ጉዳይ ናይ ኤርትራ እዩ ስለዚ እዚ ናይ ሱዳን ንሪኦ ዘለና ናይ ብሓቂ ዘገርም ኩነታት እዩ ኣብዚ ዘበን እዚ ከምዚ ዓይነት ምዝምዛን ካልእን ከክህሉ ይኽእል ዶ ኢልካ ክትሓስብ ትኽእል ኢኻ እወ ኣሎ ጥራይ ዘይኮነስ ኣሎም ፈረቓን እዚ ንሪኦ ዘለና ድማ ዘገርም ኩነታት እዩ ስለዚ እቲ ዞባ ቀርኒ ኣፍሪካ ከም ትሪእዎ ዘለኹም እዚ ኮይኑ ኣብ ኢትዮጵያ ዝበሃል መዋፈር ናይቲ ኩሉ ፀገም ናይቲ ዞባ ኮይኑ ዘሎ ክንብል ንኽእል ኢና ብፍላይ ድማ
ናብ ሱዳንን ናብ ኤርትራን ዝግበር ዘሎ ከምኡ ናብ ሶማልያ ናብ ሰለስቲዮም ብዓብዩ እቲ መጋበርያ ኮይኑ ዘሎ እቲ ብልፅግና እዩ ኣብ ውሽጢ ኢትዮጵያ ድማ ብሙሉኦም ሓይልታት ዳርጋ ብሙሉኦም ሓይልታት እዚ ጉዳይ እዚ መዕለቢ ክረክብ ከም ዘለዎ እዮም ዝነግሩ ዘለው ሓደ ካብዚኣቶም ኣብዚ ናይ ጋምቤላ ዞባ ዘሎ ኣብቲ ናይ ፅምዶ ፖርት ሱዳን ተራኺቡ ዝበሎ ፅንሂልና ክንሪኦ ኢና ኩላቶም ናብኡ መፅኦም ኣለዉ ናይ ኦጋዴን ናይ ሶማል በሎ ናይ ጋምቤላ በሎ ናይ ኣምሓራ በሎ ናይ ትግራይ በሎ ናይ ዓፋር በሎ ዳርጋ ዝበዝሕ ህዝቢ ናይ ኦሮሞ በሎ ናብቲ ፅምዶ ናይ ፖርት ሱዳን ተሳቲፎም ከም ዝነበሩ ምዝካር የድሊ ንመለስ ሕጂ እዚ እቲ ኮንቴክስት ዝካየድ ዘለዎም ኩነታት ንሰምዖ ዘለና ኮይኑ ናብቲ መጀመርያ ዝበሉና ንመለስ For over 1,000 kilometers, perfectly positioned along the Red Sea, one of the world's most vital shipping veins. But here's the hard truth. Geography is not power. Eritrea's coastline provides geographic potential, but not maritime power. Ports do not create economies. Economies create ports. Eritrea has access to the sea, but it does not have access to the systems that make that access meaningful. The country is economically locked, and the key is held firmly in the hands of Ethiopia. ሕጂ እንታይ ክብሉ እዮም ዝፍትኑ ዘለዉ ብልፅግና ብብዙሕ መንገዲ እዮም ከምዚ ዓይነት ፕሮፓጋንዳ ክነፅሑ ጀሚሮም ዘለዉ ኤርትራ ኣብቲ ገባሕሪ ክህልዋ ኸልዩ ወደባት ክህልዋ ኸልዩ ግን ትርጉም የብሉን ናይ ኢትዮጵያ ኢንቨስትመንት ክሳብ ዘይመፀቱ ወደባት ብዙሕ ቁም ነገር ከምፃላ ኣይክእልን እዩ ምክንያቱ ንሕና ኢና ክንጥቀመሉ ንኽእል ወይ ብዙሕ ኢንቨስት ክንገብረሉ ንኽእል እዮም ዝብሉ ዘለዉ መጀመርያ እዚ ኮምፕሊትሊ ካብ ክቡንነት ዝወፅእ ሓሶት እዩ ኢትዮጵያ ንወደባት ናይ ኤርትራ ተተጠቂሞምሉ ቁጠባዊ ኣበርክቶ ንኤርትራ ክህልዋ ይኽእል ዶ ትኽክል ሚእቲ ካብ ሚእቲ ግን ኢትዮጵያ ስለዚ ተጠቀሙ ኣብቲ ገባሕርና ጥቕሚ የብሉ ማለት ድዩ ኣብሶሉት ሓሶት ሙሉእ ብሙሉእ ሓሶት ኣብቲ ገባሕርና ኩሉ ግዜ ጥቕሚ ኣለዎ ኢትዮጵያ ይጠቀሙሉ ኣይጠቀሙሉ እቲ እሳቶም ተተጠቂሞምሉ ወይ በቲ ቅኑዕ መንገዲ ተተጠቂሞምሉ ክንረብሓሉ ንኽእል ክዓቢ ይኽእል ክንእስ ይኽእል ግን ኣብቲ ገባሕርና ኩሉ ግዜ ፀጋዩ ኣሰት እዩ ንዓና ስለዚ ዶን ለደም ከምዚ ብዙሕ ግዜ ብፕሮፓጋንዳ ናቶም ንሕና አንተ ደይ ተጠቂምናሉ ኣብቲ ገባሕርናቶም ጥቕሚ ክህልዎ ይክእልኒ ወይ ከምቲ ዝድለ ክኾነ ይክእል ዊ ዶንት ኬር ሃገራዊ ድሕነት ተባሂሉ ቀዳምነት ሃገራዊ ድሕነት እዩ ናሽናል ሴኪሪቲ ናትካ ቀዳምነት እዩ ዝመፅእ ኢንተረስት ድሕሪ እዩ ዝመፅእ ድሕነትካ ምስ ዓቀብካ ብሂወት ምስ ሃለኻ ኢኻ ረብሓ ትሓስብ መጀመርያ ሓደ ሰብሲ ሓሚሙ እንተሎ ንኽድሕን ኩላ ባንክኻ ዘሎ ገንዘብ ሃባ እንድሕርሎሞ ወይ ክትመውት ኢኻ እንተሪሎሞ እንታይ ገብር ሰብ ኖ ኣብ ባንከይ ዘሎ ዘይኮነሲ ክልተ ዕፅፍናቱ ኸማን ለምኑለይን ተለቁሕለይ ንብል ክድሕን ስለ ዝደሊ ሃገራት ድማ ከምኡ ኦፕሬሽን ናይ ሃገራት ኣብ መወዳእታ ኣብ ድሕነት እዩ ዝምርኮስ እቲ ሃገር ክትቅፅል ትኽእል ክትህሉ ትኽእል እንታይ እዩ ነቲ ሃገር ንህላውያ ኣስጋኢ ነቲ ንህላውያ ኣስጋኢ ዝኾነ ብዝኾነ ይኹን ዋጋ ክትዕልዮ ክትክእል ኣለካ ህላውያ ምስ ኣውሓስካ ድሕሪኡ ብዛዕባ ምዕባለን ብልፅግና ተሓስብ ማለት እዩ ስለዚ ኢትዮጵያ ብመሰረቱ ሕቶናቶም ንህላዌና ንናፅነትና ንሉላውነትና ዝትንክፍ ስለ ዝነበረ እደዝን ማተር እንታይ ዓይነት ሪሶርስ ወይ ኣድቫንቴጅስ ከምፅኡ ይኽእሉ ኤርትራ ናብኡ ከተተኩር ኣይትኽእልን እያ ስለዚ ወደባትና ልዑል ኣገዳስነት ኣለዎም ንስኻትኩም ጥራይ ኣይኮንኩም ክትጥቀመሉ ትኽእሉ ብዙሕ ዝጥቀመሉ ኣሎ ንሕና ድማ ንወደባትና ብዝምችኣና መንገዲ ክንጥቀመሉ ንኽእል ኢና ናው there is this important እዚ ዘረባ እዚ ካበይ ዝመፅእ ዘሎ እንድሕር ኢልኩም ምክንያቱ ለንቅነ ኤርትራን እዛ ስእሊ እዚኣ ሓንቲ ካብተን ብልፅግና ደሞም ተፍልሓሎም ዘላ ወይ እውን ዳርጋ ከተፀልሎም ቀሪባ ዘላ እንድያ እስከ ድሓን ኤርቲቪ እውን ፅቡቅ ገይሮም እዝኖም ደግፎም ኣስሚዖሞም እዮም ናብ ዝርዝራቱ ክንሰግር ፕሬዚደንት ኢሳያስ ምስ ላዕለዋይ ልኡኽ ግብፂ ኣብ ምድፋዕ ክልተኣዊ ዝምድናታትን ምትሕግጋዝን ዘትዩ ነቲ ዑደትን ዝተኻየደ ርክባትን ዝኸታተለ ጋዜጠኛ ሳልሓዲን ሁሴን መልክዕ ፃዕፃብ ዘዳልዎ ትሕዝተሎ ሚካኤል ሓድጉ ካቕርቦ እዩ ፕሬዚደንት ኢሳያስ አፈወርቂ በሚኒስትር ጉዳያት ወፃእን ሃገራዊ ምትሕግጋዝን ዶክተር በድር ዓብደልዓጢ ዝተመርሐ ሚኒስትር መጓዓዝያ ከምኡውን ኣካየድቲ ኣብ ጽላታት መጓዓዝያ ጸዓትን ዕደናን ዝነጥፋ ዓበይቲ ቆጠባውን ንግዳውን ኩባንያታት ዘጠቓልል ላዕለዋይ ልኡኽ ሪፓብሊክ ግብፂ ሎሚ ኣብ ኣዳራሽ ደንደን ተቐቢሉ ኣዘራሪቦም ኣብቲ ሚኒስትር ጉዳያት ወፃኢ ኣቶ ዑስማን ሳልሕ ሓላፊ ቆጠባዊ ጉዳያት ህግደፍ ኣቶ ሓጎስ ገብሪ ህይወት ከምኡውን ሚኒስትር ንግድን ኢንዱስትሪን ኣቶ ነስረዲን መሐመድ ሳልሕን ሚኒስትር መጓዓዝያን መራኸቢታትን ኣቶ ተስፋ ስላሰ ብርሃንን ዝተሳትፎ ርክብ ኣብ ምድንፋዕ ኩሉ መድያዊ ክልተኣዊ ዝምድናታትን ሓበራዊ ኣገዳስነት ዘለዎም ዞባውን ኣህጉራውን ጉዳያትን ዘተኮረ ዘተ ተኻይዶም ፕሬዚደንት ኢሳያስ ኩሉ መድያዊ ዝምድናታት ኤርትራን ግብፅን ንክልቲኡ ህዝብታት ብዝርብሕ ምምዕባሉ ኣዝዩ ኣገዳሲ ከም ዝኾነ ብምጥቃስ ኤርትራ ምስ ቁጠባውን ንግዳውን ኩባንያታት ግብፂ ብምትሕባር
ንክልቲኡ ወገን ዘገድስ ሓበራዊ ፕሮጀክታት ንምትግባር ቅርብቲ ምዃና ኣረጋጊጾም ሚኒስተር በድር ዓብዱልዓጢ ብወገኑ እቲ ዑደት ምርኣያን መግለጽን ሕውነታዊ ምሕዝነትን ምትሕጋዝን ህዝብታት ኤርትራን ግብፅን ኮይኑ ምትሕጋዝ ንምዕዛዝ ዝዓለመ ከም ዝኾነ ገሊጾም እዚ ከምዚ ኢሉ እንከሎ ኤርትራን ግብፅን ኣብ መጓዓዝያ ባሕርን ኣገልግሎት ወደባትን ዘተኮረ ዝምዕ ከቲመን ኣብቲ ፕሬዚደንት ኢሳያስን ሚኒስተራት ጉዳያት ወፃኢ ኤርትራን ግብፅን ዝተረኽብሉ ስነ ስርዓት ነቲ ሰነድ ብወገን ኤርትራ ሚኒስተር መጓዓዝያን መራኸቢታትን ኣቶ ተስፋ ስላሰ ብርሃነ ብወገን ግብፂ ድማ ሚኒስተር መጓዓዝያ ጀነራል ካምል አልወዚር ከቲሞምሉ ብኻል ወገን ሚኒስተር ዑስማን ሳልሕን ሚኒስተር በድር ዓብዱልዓጥን ብተናጸል ኣብ ዝገበሮ ርክብ ክልታዊ ዝምድናታትን ምትሕጋዝን ምድንፋዕ ዝተበፅሐ ስምዓት ንምትግባር ኣብ ዝሕግዝ መድያት ዘትዮም ንዋናውነትን ኣገዳስነትን ምብፃሕ ላዕለዋይ ልኡኽ ግብፂ ዝጠቐሰ ሚኒስተር ዑስማን ኣብዚ ኣብ ዞባና ቁልጡፍን ተኣፋፍን ምዕባለታት ዝኽሰተሉ ዘሎ ህሞት ክልታዊ ምትሕጋዝ ምሕያል ኣድላይነቱ ልዑል ምዃኑ ኣስሚሩሎ ኤርትራን ግብፅን ኦኬ እዚ ኣገዳሲ ፀብጻብ ስለ ዝኾነ ኣንዊሕ ኣስሚዓልኩም ከም ትሪእዎ ዘለኹም ሓንቲ ካብተን ንብልፅግና ሕማም ርእሶም ዝኾነት እዛ ምፍርራም ናይ ውዕል እያ ኣብ መጀመርያ ብዙሕ እንዲና ክንዛረብ ንኽእል ኣብዚ ግብፃውያን ሞር ዲቴይል ዝኾነ ሪፖርት እውን ኣውፅኦም ኣሎ ብብዙሕ መንገዲ ከርእየኩም እየ ሓደ ግዜ ኣብ ሓደ ኩነታት ክትርድኦ ዘለካ ዲፕሎማሲ ናይ ክልተ ሃገራት ኣዝዩ ሓያል ንክኸውን እቲ ሊንጓ ፍራንካ እውን ኣገዳሲ እዩ እንታይ ይዘራረቡ እቶም ፖለቲከኛታት እውን ኣገዳሲ እዩ it always helps ኩሉ ግዜ ሓጋዚ እዩ እቲ መርሕነት ናይቲ ሃገር ብዙሕ ቋንቋ ክዛረብ ዝኽእል ተኮይኑ ወይ ፍሌክሲብል ክኸውን ትኽእሉ ምክንያቱ ብመንገዲ ተርጓሚ ክትገብሮ ትኽእልን ብቐጥታ ክትገብሮ ትኽእል ዲፕሎማስን ዓበ ፍልልይ ስለ ዘለዎ እዚ ማለት ግን ቋንቋ ዘይምኽኣል ኣብ ፖለቲካ ሓያል ክገብረካ ይክእልን እዩ ንብል የለና ግን ግብፂ ምስ ኤርትራ ከምኡውን ስዑድያ ምስ ኤርትራ ብሰንኪቲ ፕሬዚደንት ኢሳያስ ምልከት ናይ ቋንቋታት ዘለዎ ልዕሊ ኩሉ ድማ ዓረብ ክዛረብ ዝኽእል መራሒ ብምዃኑ ኣብ ልዕሊ ኢትዮጵያ ዓብይ ኣድቫንቴጅ ኣለዋ ኤርትራ ዘለና ስትራቴጂካዊ ኣቀማምጣ ጥራይ ኮነስ ናይ ቋንቋ ክእለት ኣመነ ዓብ ትርጉም እዩ ዘለዎ ስለምንታይ ልብኻ ከፊትካ ንሱ ዝብሎ ዘሎ ክሰምዕን ናትካ ሓሳብ ክትብን ኣብ ፖለቲካ ዓብ ትርጉም እዩ ዘለዎ ምክንያቱ ክትርጎም ከሎ እቲ ነገራት ኤግዛክትሊ በቲ ንሱ ክገልፆ ዝደሊ ኣገባብን መንገድን ስለ ዘይበፅሓካ ከምኡ እዩ ዝገብር ዘሎ ኢልካ ከተኣምን ግን ኢት ኦልዌይስ ሃዝ ዲስ ክልቲኦም ብሓደ ቋንቋ ክዛረቡ ዝኽእሉ እንድሕር ኮይኖም ነቲ ዲፕሎማሲ ዓብይ ሓገዝ እዩ ዝገብር ስለዚ ቋንቋ ዘይክእሉ ኣይገብሩን እዮም ይብል ኣለኹን ከነነፅራ ግን ቋንቋ ምዝራብ ምኽኣል ኣብ ዲፕሎማሲ ዓብ ተራ እዩ ዘለዎ ስለዚ ንግብፃውያን ይኹኑ ንስዑዳውያን ምስ ኤርትራ ክዘራረቡ ከለዉ ሓደ ካብቲ ሓጋዝ ዝገብሮ እቲ ናይ ቋንቋ ፍሌክሲቢሊቲ ወገን ኤርትራ ምህላዊ እዩ that's why ድማ ተርጓምን ገለን ዘይትርእዩ ዘለኹም ኣብቲ ድሕሪት ማለት እዩ this is one thing ካብ ገፅ ኢልካ ክትርእዮ ከለኻ ግብፂ ምስ ኤርትራ ዘለዋ ሽርክነት ኣዝዩ ኣገዳሲ ምዃኑ ንዓታቶም ነቶም ብልፅግና ድማ ማይ ዓሚኾም ከም ዝተርፉ ዝገበሮም እዩ መጀመርያ ሓንቲ ኣገዳሲ ኣርቲክል ወፂያ ነይራ ለንቀነ ብክልተ መንገዲ ክንሪያ ክንፍትን ኢና ነዚ ግብፃውያን ዝበልዎም መኸሪአኩም ነዛ ሳይኒንግ ኦፍ ናይ ክልቲኦም ወገናት ንውሕ ዝበለ ዴይሊ ኒውስ ኢጅፕት ዝብል ዘውፅኦ ነይሩ ብፅቡቅ ዝበለ መንገዲ ክንሪኦ ተኮይና ክልቲአን ሃገራት ኣብ ትራንስፖርቴሽን ኣብ ኣስመራ ኣገዳሲ ስምምዕ ከም ዝተፈራረማ ትብል ቃል ክሰምዑ ከለዎም ዝያዳ ክትሕጎሱ እዩ ዘለኩም ምፍርራም ንኤርትራ እዚ ኣገዳሲ ገለ ሰባት እንታይ ትርጉም ኣለዎ ይብል ኣለዎ ሓሳብ ዘይኮንካ ኣለዎ ኣብ ባይታ ይትርጎም ዳይትርጎም ግን ንፀላኢኻ ዘርዕድን ዘሰንብድን ተስፋ ዘቆርፅን እዩ ተስፋ ዘቆርፅ እዩ ኣብ ባይታ ብዙሕ ነገር ክንረክብ ንኽእል ኢና ኪኑ ዝሰገረ ግን ወላ እቲ ዲፕሎማቲክ ትሪኦ ንኤርትራ ድማ ካብቲ ተነፂላቶ ዝነበረት ጉዳይ ንደገ ደምፃይ ስለዚ ሓሳብ ኣንፃራ ኤርትራ ተዘይኮንካ እዚ ነገር ዘይሕጉሰካ ተኮይኑ ንስኻ ሕዱር ሕማም ኣለካ ንባዕሉ ኬትካ ሕክምና ተራእየ ናይ ኤርትራ ተገዲሰካ ኮይና ከምዚኦም ዓይነት ነገራት ዘይሕጉሱካ እንተኮይኖም ንከምዚኦም ዓይነት ኩሉ ግዜ ብዓይኒ ኣሉታት ጥምቶም ተለኻ you really have a problem ንኤርትራ ኣይትጠቕማይ ትጎድኣ ንነፍስኻ ግን ትጎድኣ ኣለካ ጥራይ ክብለካ ዝ ምክንያቱ ይርኢ ስለ ዝኾንከ ክንደይ ግዜ ዘይተፈራረመ ገለገለ ዝብል go to hell ኤርትራ ፅቡቅ ነገር ክትረክብ ከላ ኩሉ ግዜ ዘጉርዓካ እኮ ፀገም ስለ ዘለካ ውሽጥኻ ጥራይ ክብለካ ዝደሊ ወይ ክብለክ ዝደሊ እንታይ ማለት እየ በዚ ነገር እዚ ዘይሕጎሰ ኤርትራዊ ፀገም ስለ ዘለዎ ጥራይ ኤርትራ ካብ ሓደ ኣዝዩ ፓራያ ስቴት ዝተነፀለት ንክትከውን ምስ ዝኾነ ይኹን ሃገር ዝኾነ ይኹን ስምምዕ ክትገብር ዘይትኽእል ሃገር ንክትከውን ሰሜን ኮርያ ደገሎ ደናበሉ ላል ደብልዋ ዝነበሩ ሎሚ ኣብ ከርሲ መሬት ኣብ ውሽጢ ዓዳ ምስ ግብፂ ኣዝዩ ኣገዳሲ ስትራቴጂካዊ ውዕላት ትፈራርማላ ግብፂ ድማ ኩሉ ግዜ ኢልና ኢና ስትራቴጂካዊት መሓዛና እያ ስትራቴጂካዊ መሓዛ ዝበሃል ከማን ዘይርድኦ ሰብ ኣሎ
استراتيجيكاዊ ማለት ናይ ርሑቕ ዝጠመተ መደባትካን መደባቶምን ዘራኽብ ነገር ክህልዎ ከሎ ታክቲካዊ ንግዚኡ ክሳብ ሰልጠኒ ክልቲኻ ትጎራራሕ ከለኻ ግብፂ ግን ኤርትራ ከም ሃገር ናፃ ምክትከውን ንግብፂ ኣዝዩ ዘገድሶ ካብ ምግዳስ ተላዕለ እንተዝኽእሉ ነይሮም ንኤርትራ ክገዝዋ ኤርትራ ናቶም ኮሎኒ ክትከውን ኣይፀሉን እዮም that's why ሞ ኣብ ኤርትራ እውን ዝነበሩ እንታይ ማለት እዩ ንኢትዮጵያ ዝበሃል በቲ ኣፍ ደገ በፂኡ ነቲ ባሕሪ ከይቋፀሮ ኩሉ ግዜ ምስ ፈርሁ እዮም ስለዚ ኤርትራ ሓያል ንክትከውን ናፃ ንክትከውን ዘድልዮም ንሶም እዮም that's why ድማ ኢትዮጵያውያን ኩሉ ግዜ ኤርትራ ናፃ ክትከውን ከላ ኣብ ዩናይትድ ኔሽንስ ጀነራል ሰክረታሪ ዝነበረ ቡትሩስ ቃሊ ግብፃዊ ስለ ዝኾነ ናፃ ንክትከውን ኣፍቂደላ እናበሉ ዝዛረቡ ከምኡ ስለ ዝኾነ ዘይኮነስ ኩሉ ግዜ ግብፂ ዝበሃል ንኤርትራ ኣዝዩ ኣገዳሲ ፓርትነር ምዃኑ ኢትዮጵያውያን ኣብቲ ናቶም ዓፅሞም ዝኣተወ ጉዳይ እዚ ድማ ክሕጉሰና እዩ ዝግባእ ንኢትዮጵያውያን ፈርፈር ዘብሎም ፀላኢ ንዓታት ንዓና መሻርክትና ክኸውን ከሎ እዚ ኣገዳሲ እዩ ከምዚ ክህልወካ ክኽእል ኣሎ ሌቨሬጅ ድማ በዚኻ ትፈጥር ስለዚ ኢትዮጵያን ግብፅን ብዙሕ ረስኒ ኣለወን ንሕና ድማ ንረብሓሉ ነዚ purpose to launch a shipping እንታይ ብሎ ሕጂ ዓበይቲ ወደባት እዩ ዘለዋ ግብፂ ስለዚ ወደባት ናታ ምስ ናይ ኤርትራ ወደባት ኮኔክት ብምግባር ስዑድያ እውን ከምኡ ትሓስብ ነይራ እያ ንኣብነት ተወዳደርቲ ይኮና ንሕና ተመላላእቲ ኢና ገለገለ መራኽብ ኣብቲ ወደባት እቲ ኣብ ኤርትራ ክቕይሩሉ ዝኽእሉ ኣብ ኤርትራ ክዕርፍሉ ዝኽእሉ ወይ እውን ኣብ ኤርትራ ክፀንሕሉ ዝኾኑ ንኣብነት ወደባት ናትካ ፉል ካፓሲቲ ክኾኑ ከለዉ ኣብዚ ወደብ ዝፅንሑ ክትብል ትኽእል ኢኻ ይጥቀሙ እዮም ንኣብነት ዱባይ ንመን ይጥቀሙ ነይሮም ነዚ በርበራ ዝበሃል ከምኡ ክጥቀምሉ ምዃኖም ይነግሩ ነይሮም እዮም ገለገለ መራኽብሲ ኣብ በርበራ ክፀንሓሎም ከም ዘለዋ ወይ ቡጌረን ክፀንሓ ከም ዘለዋ ከምኡ ሲስተም ሲተኣታትው እዮም ስለዚ ኤርትራ ምዝየን ወደባት ካልኦት ሃገራት ምስ ናይ ጅዳ ድዩ ምስ ናይ ግብፂ ድዩ ክተሓሓዝ ከሎ ወደባትና እውን ክሰርሕ ይኽእል እዩ እቶም ኣብ ቅድሚት ወደባት ናይ ኤርትራ ትርጉም የብሉን ዝብሉ ዝነበሩ ደይመደይሎም ዝዛረቡ እምበር ኤርትራ ብዙሕ ነገራት ክትገብረሉ ትኽእል መንገዲ ኣሎ Egyptian Transport Minister Kamal Al-Wazir highlighted benefits for logistics, trade and strategic positioning. ስለዚህ ብኩሉ መንገዲ ድማ ግብፂ ማለት ሓደ ኣገዳሲ ፓርትነር ናይ ኣሜሪካ እዩ ኣገዳሲ ፓርትነር ናይ ቻይና እዩ ኣገዳሲ ፓርትነር ናይ ራሽያ እዩ ንሰለስቲኦም ኣዝዩ ዘገድሶም ሓይሊ እዩ ስለዚ ምስ ግብፂ ንሰርሕ ምህላውና ድማ ንዓና እውን ዲፕሎማቲካሊ ሓይሊ ይድውስኸልና ንግብፃውያን ኣብኦም ተመርኪስና ንኸይድ ንብል ኣለና ኖ ግብፃውያን ነፍሶም ይኹኑ ግን ዘይነዓቕ ዲፕሎማስያዊ ዓቕሚ ስለ ዘለዎም ካብኡ ንጥቀም ኣለና ንሕና ነዚ ዘይደሊ ድማ ሓሳብ ጥራይ ዝብለኩማና ናይ ባሕከ ዘቆጣዓና ኤርትራ ብዙሕ ፀገማት ኣለዋ በቲ እዚ ሕጂ ትረኽቦ ዘላ ነገራት ግን ካሕጉሰካ ይግባእ ናይ ኤርትራ ነገር ዘገድሰካ ተኮይኑ ናፅነታ ልውላውነታ ዘገድሰካ ተኮይኑ እዚ ነገራት እዚ ካሕጉሰካ ይግባእ ውፅኢት ናቱ ምስ ረኣና ክንሕጎስ ኢና እንድሕር ኢልካ ፀገም የብለና ግን ኮለጌና እናተፈረመ ከሎ ጥራይ ኣብ ብልፅግናን ኣብ ካልኦት ፀላእትናን ዝገብሮ ዘሎ ተስፋ ምቑራፅን ራዕድን ንዓና ኣገዳሲ እዩ ፀላኢኻ ድማ ኩሉ ግዜ ኣብ ባይታ ጥራይ ኮንካ ክትዋግኦ ዘለካ ፖለቲካሊ ዲፕሎማቲካሊ ንኤርትራ ገፅካ ምፍታን ተስፋ ዘለዎ ነገር ከም ዘይኮነ ከተቕብፆ ኣለካ ክቐብፅ ክኽእል ኣለዎ ከምዛ ጡብ ኣዴኻ ትቐብፆ ከተቕብፅ ኣለካ and this is one of the best strategies ንኤርትራ ንቅድሚት ንምምፃእ ኣነ ናይ ባሓቂ ዝሕጎስ በዚ I hope ከማይ ክትኮኑ ቀፂልና ኢጅፕት ወፈረት ቴክኒካል ኤክስፐርቲስ ንኤርትራ ድማ ብዙሕ ነገር ግብፂ ክትገብረላ ትኽእል ኣላ ግብፂ ሰፊሕ ዝኾነ ዓቕሚ ዘለዋ ሃገር እያ ስዑድያ ካብኡ ብዙሕ ትረብሕ ኢማራት ካብኦም ብዙሕ እዮም ዝረብሑ ኩለን ሃገራት ዓረብ ካብ ግብፂ ይረብሓ ምክንያቱ ብዙሕ ሰብን ብዙሕ ኤክስፐርትን ኣለዎን ሱዳን ትዝክሩ ተኮይንኩም ክንደይ ኤክስፐርት ናይ ግብፂ ነይሮማ ስለዚ ግብፂ ሕሱር ዝኾነ ጉልበትን ብቅዓት ዘለዎ ሰብን ክትረክበሉ ትኽእል ሃገር እዩ እዚ ማለት ኩሉ ነገር ፐርፌክት ግብፂ ንብል የለና they have a lot of problems but እቲ ፀገሞም ናትና ፀገም ማለት ኣይኮነን ንሕና ግን ካብኡ ክንረብሓሉ ንኽእል ኣለና ሕሱር ዝኾነ ክእለት እውን ክትረክብ ትኽእል ኢኻ ካብ ካልእ ዝሓሸ ማለት እዩ ቻይና እንትኾነ እውን ብቐረባ ኣብ ግብፂ ብዙሕ ፕሮጀክት ስለ ዘለዎ ናብ ኤርትራ ንኸተምፅኦ ንገለገለ ኮርፖሬሽንስ ካብ እውን ይሕግዘካ እዩ ቀፂልና ምስ ኤሮጳ እውን እንትኾነ ግብፂ ኣዝዩ ጥልቂ ዝኾነ ዝምድናታት እዩ ዘለዎ ምስ ኤሮጳ ዘለና ፀገም ኣብ ምፍታሕ ዝዓበየ ግደ ክፃወት ዝኽእል ሃገር ተሎ ግብፂ እዩ So always remember those ነገራት እቲ ግብፂ ዝበሃል ገንዘብ ክበካ ወይ እውን ገለ ዲጋ ክሰርሓልካ ጥራይ ኣይኮነን ዲፕሎማቲካሊ ዓብ ጭዋዳ ስለ ዘለዎ ኤርትራ ድማ ዲፕሎማስያዊ ሓገዝ ስለ ዝገብረላ ፕሬዚደንት ኢሳያስ ብፍሉይ ዓይኒ ዝጠመተ ሃገር ግብፂ እያ ነይራ and he knows this ስለዚ ልክዕ ይጥቀመሉ ምህላዊ ውሑድን ኣድማዕን ስራሕ ክሰርሕ ተኮይንካ ሓደ ካባቶም ንግብፂ ብትክክል ኣብ ናትካ መስመር ክትእትዋ ምኻል እዩ ኣብ ናት ናይ ኤርትራ መስመር ድማ ኣቲና ኢሎም ኣሚኖም እዮም ናይ ቀይሕ ባሕሪ ኣካይዳናትና በቲ ኤርትራ ትደልዮ ዝነበረት መስመር ክንከይድና ይብሎ Egyptian Foreign Minister declared that the Red security is the sole responsibility of the littoral states. Explicit rejection of the involvement of non-bordering states. Cairo supports Eritrea's stance
on sovereignty and unity of the rest nations. ኤርትራ ዝነበራ መርገፂ ንሕና ንድግፎ ኣብ ምንታይ ቀይሕ ባሕሪ ኣብተን ብኡ ዘለዎ ሃገራት ጥራይ ክሕሎ ዘለዎን ፀጥታውን ድሕነቱን ክትግበር ዘለዎ ኤርትራ ትብል ስለ ዝነበረት ምስ ኤርትራ ኢና ሰሚርና ዘለና እዩ ዝብል ዘሎ ኤርትራ ድማ ንልውላውነታን ግዛታዊ ዋሕድነታን ምሉእ ደገፍ ንህብ ይብሎ ዝኾነ ካብቲ ቦታ ወፃኢ ኣብቲ ገባሕሪ ኣብኡ ክፃወት ደልየ ዝብል ዘሎ ሽም ከይተቐስካ ብልፅግና ማለት እዩ ቦታ የብሉን ብምባል ይነፅግዎም ኣለዉ ስለዚ ኤርትራ ዓብ ነጥቢ ዓብ ስኮራ መዝጊባ ከም ዘላ ክንርዳእ ንኽእል ኣብዚ ማለት እዩ Political messaging, President Sias Afwerki praised Egypt's role in Horn of Africa and the Red Sea security. He emphasized historical ties and commitment to deepen political, economic, and security coordination. ስለዚ ብሓፈሻ ኤርትራ ኣዝና ተሓጒስና ምህላውና ወላ ብዙሓት ግብፃውያን በቲ ናይ ኤርትራ ሓጎስ ተሓጒሶም ተደጋጋሚ ንኤርትራ ፅቡቅ ጌርና ክንሕዛ ኣለና ዝብሉ ኮመንቴተርስ ብብዝሒ ይስምዑ ኣለው which is beautiful ካልኦት ተዓዘብቲ ነዚ ኩነታት ዝርእይዎ ዘለው ኣሜሪካ ነዚ ጉዳይ እዚ ብኸመይ ተንብበላ ንዝብል ድማ ሓደ ካሜሮን ሃድሰን ዝብል ኤርትራ ምስ ኣሜሪካ ትገብሮ ዘላ ቀጭቀጭ ዘብሎ ዘሎ ግን ከይፈተወ ድማ ሓቅታት የውፅእ እዩ ሓቅታት ከውፅእ ከሎ እንታይ ዝብል ኣብዚ እንታይ ይብል ኣሎ more interesting about the recent US moves in the Horn by proposing lifting sanctions on Eritrea and signing new trade deal with Ethiopia and lifting arms embargo and sanctions on Addis. Washington is creating a new access and leverage for itself. ስለዚ ኣሜሪካ ለንቀነ ኣብ ቀርኒ ኣፍሪካ ትገብሮ ዘላ ኣዝዩ ዘገርም ኣብ ልዕሊ ኤርትራ እገዳ ከተልዕል ምዃና ሓሳብ ኣቕሪባ ኣላ ኣብ ልዕሊ ምስ ኢትዮጵያ ድማ ናይ ንግዲ ስምምዓት ከምኡውን እገዳ ከተልዕለሎም ናይ ኣፅዋር እገዳ ዝነበረ ከተልዕለሎም ምዃና ነጊራ ኣላ ስለዚ ዋሽንግተን ንረብሑ ይጓየ ከም ዘሎ ተረዲና ኣሎ ረብሑ ንኸተግብር ግን እንታይ ክገብር ክእል ትወርየን ብኸመይ መንገዲ ክበፅሕዎ ይኽእሉ ዝብል ሕቶታት የልዕል ኣብዚ ሓደ ካብኡ is it going to try to revive implementation of the Pretoria agreement to avoid a new Eritrean Tigray Ethiopia war ሓፈሻ ነቲ ውዕል ፕሪቶሪያ ኣብ ምትግባርን ኣብ ባይታ ንኽንፀባረቕንሲ ይሰርሑ ዶ ይኾኑ ብኡ መንፅር ድማ ኣብ መንጎ ትግራይን ኤርትራን ኢትዮጵያን ከጋጥም ዝኽእል ኩናት ጠጠው ንምባል ውዕል ፕሪቶሪያ ምስ ኤርትራ እንታይ ዘራኽብ ኣሎ ኣነ ኮ ግርም ዝብለኒ እዞም ሰባት እዚኣቶም እምበር ዘረባይ ከይወደኹ ኣጀንዳ ስለ ዝኾነ ሶሪ ኤርትራ ክጠቕሳላ ካብቲ ናይ ኩናት ናይ ግድን ነዚ ክገብሮ ይኽእል ዶ ኖ which is good ኣብዚ እዋን እዚ ኣብ ውዕል ፕሪቶሪያ ኣትያ ኣሜሪካ ነገራት ክትቀይር እያ ክብል ኣይክእልኒ ይብል ኣሎ ፅቡቕ ግምት እዩ እዚ ካልኣይ is it going to launch a formal mediation process between Egypt Ethiopia on the GERD also unlikely ኣብ መንጎ ግብፅን ኢትዮጵያን ንዘሎ ኩነታት ንምፍታሕ ፍትሓዊ ዝኾነ ባላንስ ዝኾነ ሽምግልና ክጅምር ዶ ትኸውን ኣሜሪካ ኣይመስለንን ንብል ኣብዚ ስለዚ ብጎቦ ጎበዳ ይፍፀም ዘሎ እምበር ብቐጥታ ነቲ ጉዳይ እውን ክፈትሕዎ ዝኽእሉ ኣይመስለንን ኣሎ is it going to try to mediate a solution to Addis's Red Sea ambitions again unlikely ብዛዕባ ጉዳይ ናይ ኢትዮጵያ ናይ ኣፍቲ ገባሕሪ ኢሉ ኣብይ ኣሕመድን ብልፅግና ዝገብሮ ዘሎ ዝኾነ ይኹን ናይ ሽምግልና መንገዲ ይፍትኑ ዝኾኑ ኣይመስለንን ኣብዚ እውን ይብላ ኣሎ ስለዚ ምስ ኤርትራ ድዩ ምስ ካልእ ዝኾነ ይኹን ብልፅግና ኣብቲ ገባሕሪ ንኽረክብ ዝኾነ ይኹን ሽምግልና ተኽእሎታት ዘሎ ኣይመስለንን ይብላ ኣሎ ፅቡቕ ግምት እዩ እዚ Is it all of this just to kill terrorists, sell airplanes, and access minerals? If so, it appears extremely short-sighted, like checkers when everyone else is region. طيب لالو بزعبا من تايد عيت علامهم تحرينا من البات أبقليو نقبر شبران مكات أبقالي نفرتي نمشات نام إثيوبيا أبتقالي دما معدنات استراتيجيكاوي بوتطات نمحازن خون غليو كل زقن ناي حصير ناي أقوارج علامات نمهرام دامبر أبنويح وعزو كعوتهم زخلا يكونن كالوت كلاتهم نانويح وعزو كتصاوت خوليوم نابليوم زقلتو بحفشا بلتسقنا زقبرو زولو بزح فايدة زولو زيكوني كاب عقل ጽበት ዝተበገሰ ምዃኑ ኪላታት ናይ ኢትዮጵያ ከነግሩና ከለው ንስማ በአፍሪካ ቀንም በአጠቃላይ በዓለም ላይ ማለት እና ኢራን ኦልሞስት ኒውክሌር እንትን ታበለጽጋለች ተብሎ ብዙ ዘመቻ ሲከፈትባት ጭራሽ ከዛ ይበልጥ ከኒውክሌሩ የበለጠ መሳሪያ እንዳላት ነው ያሳየችው የስትሬት ኦፍ ሆርሙዝ የሚባለውን የሆርሙዝ ባህረ ሰላጤን ዘግታ ዓለምን ቀጥ ማድረግ እንደምትችል አሳየች ያ ብቻ አይደለም ኢራን ሌላ ተጨማሪ ደግሞ በሁቲዎች በኩል የቀይ ባህርን መተላለፊያ ባቤል መንደብን ከዘጋች ምናልባት የዓለም ኢኮኖሚ ሊቆም ይችላል ወይ ደግሞ በጣም የማይታሰብ ትልቅ ጉዳት ሊደርስ ይችላል ተብሎ እየታሰበ ነው ያለው ስለዚህ የአሜሪካን የውጭ ግንኙነት የጂኦፖለቲካ ምናምን ባለሙያዎች ቁጭ ብለው ኦኬ ይሄ ችግር ቢመጣ ቀድመን እንዴት ነው መከላከል ያለብን ብለው ያያሉ ኦኬ የሆርሙዝን ሰርጥ በራሱ መንገድ
ብዛዕባ እንታይ እዮም ዝዛረቡ ዘለዉ እዚ ብጣዕሚ ኣገዳሲ ዝኾነ ዘረባ እዮም ዝዛረቡ ዘለዉ እዚ ኣሜሪካ ናብ ኢትዮጵያ ትገብሮ ዘላ ኣሜሪካ ናብ ኤርትራ ወይ ከዓ ናብ ቀርኒ ኣፍሪቃ ትገብሮ ዘላሲ ካብ ምንታይ ዝብገስ እዩ ንዝብል ክገልጽ ፍትን ዘሎ ኣዝዩ ኣገዳሲ ዲቤት እዩ ኤርትራ ኣብዚ ጉዳይ እዚ ዓብ ረብሓ ክትረክብ እያ ስለምንታይ ወሽመጥ ሕርሙዝ ዝፈጠሮ ኩነታት ንኣሜሪካ ካብቲ ኢራን ከተማዕብሎ ትኽእል እያ እናተባህለ ዝዝረብ ዝነበረ ኒኩለር ዝገደደ እቲ ወሽመጥ ሕርሙዝ ኮይኑ ስለተረኽበ ወሽመጥ ሕርሙዝ ጥራይ ብምዕፃው ወሪዱ ዘሎ ኣብ ልዕሊ ቁጠባ ናይ ዓለም ኣብ ቀይሕ ባሕሪ ኣብ ባብኤል መንደብ ብቐሊሉ ክድገም ዝኽእልን ቅድሚ ሕጂ ኣጋጢሙ ዝነበረን ስለዝኾነ ንሱ ከየጋጠመ ከሎ ተቐላጢፍና መፍትሒ ክንደልለና ዝብል ምርጫ እዮም ወሲዶም ዘለዎ ይብላ ኣሎ ስለዚ ጉዳይ ናይ ኢራን ዝፈጥሮ ዘሎ ኩነታት ብዘይ ቅድመ ኩነት ምስ በዓል ኤርትራ ንክሰርሑ የገድዶም ከም ዘሎ እቲ መድረክ እዩ ዝገልጽ ዘሎ ጽቡቕ ዝኾነ ሓሳብ እዩ ሑቲስ ተዳልዮም ከም ዘለውን ብቐሊሉ ነቲ ኩነታት ክገብርዎ ስለዝኽእሉ ንሕጂ ንሓዋር መፍትሒ ክትገብር ኮይንካ ኣብዚ ዞባ እዚ مستن قرابة هجرات بس ما أمريكا خسرها كم زلة كايو. So the Eritrea's come back. To achieve this, the US is moving toward lifting sanctions on Eritrea and re-engaging them as a regional security partner. ስለዚህ ኤርትራ ልዑል ኣገዳስነት ስለ ዘለዎም ኣነ ሕትና ይካልንፅ ፀገም ኣብ ግምቲ ኢኻ ምስ ኤርትራ ብቐጥታ ንክሰርሑ ወሲኖም ኣለዉ ስለዚ ብልፅግና ናብ ኣሜሪካ ናብ ዋሽንግተን ዲሲ ዘጓየዩ እንታይ ነይሩ ንዝብል ካብ ስምባደ ናይ ፓኒክ ኣታክ ስለ ዝሓዞም ሳይድ ላይን ወይ ከዓ ከይጓሓፉ ስለ ዝፈርሁ እዮም ከይዶም ንኣብነት እንታይ ብላ ኣሎ ኣብዚ ቶፕ ኢትዮጵያ ኦፊሻልስ ጊዲዮን ግርማ ብሩ rushed to Washington DC to guya bohomi nero. The motive, the speaker claims the Ethiopian government initiated these talks, not the US, because they are terrified of being sidelined as the US warms up to Eritrea. And then losing anchor state. Ethiopia once was the anchor state of the region, but now Abzuwanazi and Taizable Zolo. Now America now you Buzay bombs Hodua Machniat. ዝነበሮም ኣገዳስነትን ተጠላብነትን እናንቆልቆሎ ይኸይድ ስለ ዘሎ ኤርትራ ትበሃል ድማ ቅድሚ ክንደይ ዓመታት ጀነራል ስብሓት እውን ኢልዎ ነይሩ እዩ ኢትዮጵያ ዝረኽብዎ ዘለዎ ዝና ኣብ ኩሉ ግዜ ኣብ ታሪኮም ብዋጋ ናይ ኤርትራ እዩ ንኤርትራ ኣጓኒኻ ንኤርትራ ዓፂኻ እንተዘይ ኮይኑ ንኤርትራ ኣብ ኢድና ክንእትዋ ንኽእል ኢና እናበልካ እንተዘይ ኮይኑ ኤርትራ ናፃ እንድሕሪ ክትገዳንገል እንተልዒልካ ኣላ ስሕበት ናይ ቀርኒ ኣፍሪካ ንክትከውን ግዴታ እዩ እቲ ጂኦግራፊካውን ስትራቴጂካዊ ኣቀማምጣናታ ዝዝዞ ነገር ስለ ዝኾነ ኢሉ ነይሩ ብተግባር ድማ ንሪኦ ኣለና ስለዚ ኢትዮጵያ አንከር ስቴት ኮይና ዝነበረት ኣብቲ ቀርኒ ኣፍሪካ ኤርትራ ከምዘይትህሉ ንክትኸውን ስለ ዝተወሰነ እዩ ኤርትራ ኣብ ሎንግ ተርም ክንሓቕፋ ወይ ክንድምስሳ ንኽእልና ወይ ኣብ ኢድና ክንገብራ ንኢትዮጵያ ኩሉ እቲ ክሬዲት ናብ ኢትዮጵያ ክኸውን ኣለዎ ኤርትራ ድማ ዝተነፀለትን ዝተኸመትን ሃገር ንግበራ እዩ ተባሂሉ ነይሩ ሕጂ ንኤርትራ ኖ ኩልኽና ልዕሎይና ገዳየለ ኤርትራ ኖርማል ግደፍዋ ተተባሂሉ ኩለን ሃገራት ናብ ኤርትራ ንክገያ ምክንያቱ ኤርትራ እቲ ኣገዳስነት ዘለዎ ሃገር ስለዚ ኢትዮጵያውያን እዚ ጉዳይ እዚ ንዓታቶም ዓብ ሓደጋ ክኾኖም ከም ዝኽእል ተረዲዎም ኣሎ ነቲ ዘላቶ ካብ ዘላታ ተወሰኸታ ድማ ኢትዮጵያ ኣይኮነን ኣብ ቀርኒ ኣፍሪካ ዝያዳ ተልእኾ ክወሃቦም ኢትዮጵያ ንኢትዮጵያን ምቁፅፃር ኣብያቶም ኣላ ኢትዮጵያ ኣብ ውሽጣ ዘሎ ፀገም ነቲ ዞባ ሽግር ኮይኑ ኣሎ እቲ መርሕነት ድማ ፀገም ናይ ውሽጢ ከይከፈተ ኣብ ጎረባብቲ ዝገደደ ሓደጋ ንምፍጣር እዩ ዝጓየ ዘሎ ስለዚ በዚ እውን በቲ ናይ ብልፅግና ኣካይዳ ኣሜሪካ ዘይሕጉስትን ንዑ ንምቕያር ቅልጡፍ ዝኾነ ስጉምቲ ክትገብር ትደሊ ከም ዘላ እዩ ዝነግር ዘሎ ስለዚ ዳይሬክት ዋርኒንግስ ንኣብዪ ኣሕመድ መጠንቀቕታታት እዩ ተዋሂቡ ኣብቲ ጉዳይ እቲ ይብላ ኣሎ እሱ ድማ ዲስካሌሽን this was the key word from DC meeting ኣብቲ ዋሽንግተን ዲሲ ንኣብዪ ኣሕመድ ዝተዋሃቦ ነገር ተሎ ዲኤስካሌት ነቲ ጌርካዮ ዘለካ ዕግርግርን ነውፅን ከተቋርፅን ከተጉድልን ክትክእል ኣለካ ዝብል ትእዛዝ ተዋሂብዎ ዘሎ so told Ethiopia to stop meddling in the internal affairs of Sudan and Somalia ከምኡ ድማ ብልፅግና ኣብ ውሽጣዊ ጉዳይ ናይ ሱዳንን ናይ ሶማልያን ዝፃወቶ ዘሎ ኢዱ ክሕፅርን ጥንቃቐ ንክገብርን ትእዛዝ ተዋሂብዎ ከም ዘሎ እዮም ዝነግሩ ዘለዉ ገረም Sudan conflict reports suggest that Ethiopia has transitioned from an indirect actor to a direct participant in the Sudan war ስለዚ ኣብ ጉዳይ ናይ ሱዳን ኣሜሪካ መርገፂ ክትቀይር ጀሚራ ኣላ እዚ ድማ ንሱዳን ከም ሊብያ ንክትከውን ኣይነፍቅድን ኢና ብምባል መስኣት ብሎ ስለንቀነ ኣገዳሲ ኢንተርቪው ምስ አልዓረቢያ አልጀዚራ ምስ ካልኦት ሚድያታት ገይሩሎ እንታይ ማለት እዩ ሊብያ እንታይ ኮይና ኢማራት እትእዝዞ ሓፍታር ዝበሃል ከሊፋ ሓፍታር ዝበሃል ጀነራል ክፋል ናይቲ ሃገር ብዓለም ዳይ ኣፍልጦ ዘይረኸበ እምበር ሃገር የመሓድር ኣሎ እቲ ዓለም ትፈልጦ መንግስቲ ድማ ኣብ ትርብሊ መዓሽግራት ኣለዎ እዚ ድማ ዳይሬክት ውፅኢት ናይ መን እዩ ኢማራት ዝፈጠረቶ ጉዳይ ኣብ ሱዳን ድማ ተመሳሳሊ ከምኡ ክኸውን ናይ ሊብያ ጉዳይ
ኣብ ሱዳን ንኽፍፀም ኣይነፍቅድን ኢና ኢሉ ኣሎ ሓቁ ድዩ ሓስዩ ኣይደኖ ነዚ ምስ ግዜ ኢና ክንሪኦ ንኽእል ግን እቲ ዘረባ ከምኡ ክብል ምኻሉ ከማን ኦልሬዲ ነቲ ኩነታት ኣገዳሲ ነይሩ እዚ ኣገዳሲ ነጥቢ ጌርና ክንሪኦ ንወስድ ሶ ብልፅግና ድማ ካብቲ ጎቦ ጎቦ ዝነበሮ ብቐጥታ ይሳተፍ ስለ ዘሎ ኣብዚ ጉዳይ እዚ ልዑል ጥንቃቐ ክገብር ከም ዘለዎ ተነጊርዎ ኣሎ ኬንያ ራይዚንግ ኢትዮጵያ ኣብ ውሽጣዊ ኩናት ሕድሕድን ኣብ ናይ ጎረባብቲ ሽግርን ኣትያቱላ ኣብ ዘላ ነቲ ምብራቕ ኣፍሪካ እቲ ቀንዲ አንከር ስቴት ዝበሃል ናብ ኬንያ ገፁ ከይዱ ኣሎ ስለዚ ኬንያ ነቲ ቀደም ኢትዮጵያ ኣብ ትሕቲ መለስን ካልእ ኢህኣደግን ዝረኽብዎ ዝነበረ ሓለፈታት ናብ ኬንያ ከይዱ እዩ ኣብዪ ኣሕመድ ድማ ሳክት መንጎ ተሪፉ ከም ዘሎ ይዝነግር ዘሎ the talks in Washington focused on 3 specific areas economic cooperation counter terrorism de-escalation ሰለስተ ነጥብታት እዮም ቀንዲ ምስኡ ተዘራሪቦም ንሱ ድማ መጀመርያ ብቁጠባ ኢትዮጵያ ተገዲሶም እያ ኣብቲ ቁጠባ ድማ ኣብቲ ብሓደ ክሰርሕሉ ዝኽእሉ ብሓደ ክሰርሑ ከም ዘለዎም ከምኡ ድማ ንፀረ ግብሪ ሽበራ ኣብ ውሽጦም ይኹን ኣብቲ ከባቢ ኢትዮጵያ ኣገዳሲት ፓርትነር ያው ሳልሳይ ድማ ዲ-ኤስካሌሽን ዝኾነ ይኹን ነውፅን ሓደጋን ክገብር ከም ዘይብሉ ድማ ተነጊርዎ ኣሎ ይብላ ኣሎ ኣብ ኩሉ ግዜ መደምደምታ ክንሪኣ ዘለና ኣሜሪካ ንኢትዮጵያ ንኣቢ ስለ ዝፀልኡ ንኢትዮጵያ ክገድፉ እዮም ኢልካ ከይተሓስቦ ዝሕሰብ ኣይኮነን ኢትዮጵያ ንብረቶም እያ ኢትዮጵያ ኣዝያ ኣገዳሲት ሃገር እያ ስለዚ ኣቢ ኣይመቸአን ንኣቢ ቀይሮም ብካልእ ንኢትዮጵያ ክሕዝዋ እዮም ኮሚዩኒቲ ሲስተም ስለዚ ንኢትዮጵያ ኣብቲ ከባቢ ክኸስርዋ ኣይክእሉን እዮም ኣዝያ ኣገዳሲት ሜምበር ናቶም ስለ ዝኾነ ነዚ እናረኣና ክንከይድ ኢና ማለት እዩ ንቐፅል ፅብቕቲ ዝኾነ ትንተና ይሂብና ነይሩ እዚ ነገራት እዚ ድማ ብኩሉ መንገዲ እናረኣኻዮ እንድሕር ከድካ ብዙሕ ሓበሬታ ኢኻ ትረክብ ነዚ ነዋሕቲ ፖድካስት እዩ ቆሪፅና ንዓኻትኩም ብዝምጥን ኢና ንቕርቦ ክንደይ ግዜን ክንደይ ስራሕን እቶም ቲም ናተይ ከም ዘጥፍሉ ዘለውን ክንደይ ጉልበት ከም ዝፈሶ ዘሎ ስለትፈልጡልናን ስለተድንቕዎን ካብ ልቢ ኢና ነመስግን ቢካዝ ኩሉ ነገር ባዕልካ ክትበፅሒ ትኽእልኒ ኢኻ ንኩሉ ነገር ካብ ካልኦት እናተመርኮስካ ግን ኣገዳሲ ሓበሬታ ከነምፅእ ኢና ንፍትን ንቐፅል ናብ ኤርትራ When you heard this news about plans by Washington to make such a move to reset relations between Washington and Asmara, what was your reaction in view of the fact that analysts are also saying this is a major strategic shift towards harmonizing relations between Washington and Asmara? Well, I think one thing that people need to understand is efforts by the people of Eritrea, efforts to have good relations with the United States by the government of Eritrea and the people of Eritrea and the people in the diaspora have been ongoing for a long time. The U.S. has been very intent on putting Eritrea on a regime change list of countries that do not cooperate, and we have been working collectively. The Eritrean community all over the world has been working to change that perspective, that aspect of things. አቶ አማኑኤል ቢለማርያም ብፍላይ እዚ ብእንግሊሽ ዝገብሮ ዘሎ ኢንተርቪውስ ኤርትራውያን ኣብ ኦርጋናይዜሽን ብዙሕ ፀገም እንዲ ዘለና ግን ናይ ብሓቂ ዘንቆ ምክንያቱ ኣብቲ ብእንግሊሽ ዝግበር ኮንተንት ብዛዕባ ኤርትራ ማራዩ ፀገም ዘለና ብዙሓት ኤክስፐርትስ ብእንግሊሽ ኢንተርቪው ክገብሩ ዝኽእሉ እናሃለውና ቻነላት ግን ምስ ዝምጥን የብልና ስለዚ ነዚ ሕጂ ኣጋጢሙ ዘሎ ብኸመይ ትሪኦ ኤርትራ ምስ ኣሜሪካ ድሕሪ ዝኩሉ ተፃቦታት ፅቡቅ ዝኾነ ዝምድና ካንፁ ምኻሎም ከመይ ዝኸውን ዘሎ ኢሉ ዝሓተቶ ክምልስ ከሎ ሃንደበት ድመፀ ኣይኮነን ኤርትራውያን ኣብ ዲያስፖራ ዘለው ንነዊሕ ዓመታት ዝደኸሙሉን ዝፀዓርሉን ነዚ ነገር እዚ ንምፍጣር ብፍላይ ድማ ኣብ ዶናልድ ትራምፕ ታርጌትድ ዝኾነ ምንቅስቃስ ገይሮም ከም ዝነበሩ ቅድሚ ሕጂ እውን ዓብ ክፋል ናይቲ እገዳ ኣብ ግዜ ዶናልድ ትራምፕ ከም ዝተፈፀመን ሕጂ እውን ብእዋኑ ነቲ ኩነታት ኣንቢቦም ዝኣክል ስራሕ ይግበር ከም ዝነበረን እዚ ኩነታት እዚ ድማ ኤርትራ ንኣሜሪካ ኣገዳሲት ፓርትነር ክትከውን ከም ትኽእል ብምፍላጥ ዝፍጠር ዘሎ ጉዳይ ምዃኑ እዩ ዝነግር ዘሎ ኣዝዩ ኣገዳሲ ትሕዝቶ እዩ ካብታ ኮንቴክስት ውፅእ ኢለ እንታይ ክብል ደሊ ክልተ ነገራት ከተሓሳስብ ይደሊ ኣነ እኳ ክገብሮ ኣይከኣልኩን ዓቕምታት ትርድነ ስለ ዘለኒ ከም ገለ ጌርና ኣብ ዩቱብ ክትነጥፉ ትደልዩ ሰባት ኣለኹም ብዙሓት ኬላታት ኣለኹም ናይ እንግሊሽ ኮንተንት ክትቀርቡ ትጅምሩ ሓፀርቲ ኢንተርቪው ስ ካልእ ካብ ዝተፈላለዩ ኤርትራውያን ኤክስፐርትስ እናገበርኩም ኣይነው ሰብ ኣይርየልኩም እዩ ምክንያቱ ኣብ ብዙሕ ይርዮ ብዙሕ ፅቡቅ ዝኾነ ስራሕ ይስራሕ ነቲ ብእንግሊሽ ዝስራሕ ኣይርዮን እዩ ሰብ ምክንያቱ ብእንግሊሽ ክኾን ከሎ ካልእ ዘይደሊ ይድብል ነቲ ናይ ብትግርኛ ግን ዝያዳ ትዝብና ይሰምዕ እዩ ጃብ ከምታት ፀገም ኣሎ ግን ነዚያ ሽግር እዚኣ ከመይ ጌርና ክንፈትሓ ንኽእል ሓደ ካብቲ መንግስቲ ኤርትራ ብፍላይ ኣብ ዲያስፖራ ዘሎ ኔትወርክስ ዲቤት ክገብረሉን ክፈትሖ ዘለዎም ኮይኑ ይስማዓኒ ምክንያቱ ቀፃልነት ብዘለዎ ንነፍሲ ወከፍ ፍፃመ ንኣብነት ኤርትራ ምስ ግብፂ ጌራቶ ዘላ ብእንግሊሽ ሓደ ፓነል ተፈጢሩ
نتارستات زي ناتزربة متت تقراريس وشير كونلو زخل من قد انت نفتر بزي نجار مغيرنا جن بقول سبات راي كبر زخل نجار ودروتيو قل سبات في اللايد ما أبرب حات راي استمركوس ويون بعقمهم إنها توفيز قبروا مرة يكبي نزل نجار زينا من قصة لوجستيكسن ويون إمباسيتات أورجنايز كقبروا انت زخل ولا مالت نتبع بركم زمر حزر لو كقبروا انت زغلوا إكسبرتس ونا بيدوم يزلوا بإنجليش كزارو زغلوا إكسبرتس صغير كخطر ربما يتغنها سلازي نعطي لبوا بعال غادي يتقبروا ندي جبل تزبنا صويلو وحر حدا جزء سخا غادي يتقبروا ترايد لك سب عامل له درو تنت قالوا أنا كقبروا سلازي كلن كقبر يقولوا مالته يكون كقبر له نتهاجر زاد اللي لذي أبزيا نبعلي ما بزعق زي بإنجليش انترفيو نخقبروا بايتاتات كفتر له زغل أنا بقى كم من دي زحلم جن حلمتاتن تكبارن كاف اللي على الأمبر نزت تيم ناتي إكسباند جيره كم وقبري ده اللي جن كسب عجيب بس أحكون على اللغة تيم مخناتها أبزي أبي روب أخين كخت قبري تخلني خا أب أفريقيا أخين كخت قبري تخل لابد كيت ما نجارات لوجستيكس نعيا سلت أن اللي مالتي سخنة حلمناتي نسيو أب بلاتفورم كفيته إيرتراين إكسبرتس بإنجليش كقبروا له زغل بايتان كفتر سي حلمناتي جن right now سيرا بتاعه حلا من التات سلزلني حفيلك خيداي كاركون اللغة حدا معت كجبر إذا حلم تلو نسيو نقول لهم بنا إنجليش بلاتفورم غيركا بزي قدس انتاي بوت سبير يقولوا ذي كونسي قد سألنا بزلوا من قدي نا إيرترا ناراتيف كجبر زخل كتجبر زجن يعني جورناليستس كمن أناليستس كتكب كتكلم لك بلاتفورم ممكن تفتر لك نسيو حدا معت تصفى نجبر سوري كاب أرسي وتي هنا توزينا بعلمانية لكمون كالوت بإنجليش جبر كرو خلوه كساكن داي قدس نتطلو جنايريوني سب سزي سب زي ريوك إن هاللو خنسو كنقبر لنا مالته ولا نتوحد كريو زخل سب كتاكم سلزغل كيتكم أبتي أفريكا تينكس تبل channel كيتكم رايوه بسفي حنة مدى مالتي نغطل በኢትዮጵያ መንግስት ደጋፊ የሚዲያ አባላት በኩል ሲነሳ የነበረው ኢትዮጵያና ኤርትራ ሊታረቁ ነው፣ አብይ በአስመራ ኢሳያስ በአዲስ አበባ የሚለው ነገር እንደው መሬት ላይ ካለው የፖለቲካ ሁኔታ ጋር እንዴት ታያለህ? መጀመሪያ አውዱን እንይ። የኢትዮጵያና ኤርትራን ራፕሮችመንት ከዚህ በፊት የነበረው ከትግራይ ጦርነቱ በፊት የፈለጉት አገራት ሳውዲ አረቢያና ዩኤኢ ናቸው። ሳውዲ አረቢያና ዩኤኢ ያንን የፈለጉበት ምክንያት ምንድነው? የመን ላይ ድብደባ ፈጽመው ከባድ ጉዳት አድርሰዋል። ከባድ የሰብአዊ መብት ጥሰት ኤርትራና ኢትዮጵያን ዝምድና ለንከነ ኣብ ተስፋ ብሓደ ክንዕረቕ ኢና እናነፋልና ድማ ፋሕ ኢልና ኣሎ ሕጂ እንታይ እቲ ጉዳይ ንክብል ከሎ ናበይ ገፁ ይኸይድ ዝመስል ዘሎ ኣሜሪካ ድማ ንኤርትራ ሓለፋ እገዳ ክተልዕለላ እያ ንሕና ድማ ንጓሓፍ ኣለና ከመይ መሰለካ ዝብል ኣርእሲ እዩ ዝትንክፉ ኣብዚ ነዊሕ ዝበለ ዘረባ እዮም ዛረቡ ኤርትራን ኢትዮጵያን ኣብ 2018 ሰላም ክገብራ ከለዋ ተን ሸምገልቲ ሃገራት ዝነበራ ኢማራትን ስዑድያን እየን ክልቲአን ድማ ኢድን ጓንትን ኮይነን ይሰርሓ ነይረን ኣብ ንሑቲ ኣብ የመን ንምስዓር ስለዚ ክልቲአን ብሓደ ስለ ዝነበራ ብሓደ ኮይነን ክገብሮ ከለዋ ነቲ ዕላማናተን ነቲ ኣብ የመን ዝግበር ዝነበረ ኩናት ንክሕግዘን ካብ ዝብል እዩ ዝብል እዩ ሓሶት እዩ እዚ ጌጋ እዩ ማለት እቲ ዝብሎ ዘሎ ንእሽተይ ክፋል ናይቲ ዘረባ ጥራይ እዩ ሙሉእ ብሙሉእ ሓቂ ኣይኮነን ስለምንታይ ኣብቲ እዋን እቲ እዚ ዝብሎ ዘሎ እኳ ሓቂ እንተኾነ ኢማራት ኣብቲ እዋን እቲ ኣብ 2018 ንስዑድያ ክጠልባ ምዃና ፈሊጣ ነይራ እቲ ገይም ናይ ኢማራት መሐመድ ቢን ሰልማን ኣብ ስልጣን ይመፅእ ስለ ዘሎ ንመሐመድ ቢን ሰልማን ተጠቂሞም ኣጀንዳታቶም ንክገብሩ እዮም ዝፍትኑ ነይሮም ሳብ እሱ ዝረጋጋእ ንሕና ከመይ ጌርና ንዑ ተጠቂምና ንዑ ኣንኪስና ንዑ ኣብ ጎል ኢቲና ኣጀንዳና ንገብር እዩ ስለዚ ንክልቲኦም ብሓደ ኮይኖም ምስ ኤርትራ ክሰርሑ ከም ዝኽእሉ ኤርትራን ኢትዮጵያን ሰላም ክገብራ ኣለዎን ክብሉ ከለዉ ተቀላጢፎም ኢማራት ናብ ሓሰብ ክኣቱ ምፍታኖም ንብልፅግና ድማ 3 ቢልዮን ሂቦም ክሕዝቦም ምኻሎም መሐመድ ቢን ሰልማን ወላ ሓንቲ ገይም ከም ዘይገብር ገይሮሞ ንሱ ኣብ ውሽጣዊ ጉዳያቱ ናብትን ኣብ የመን ድማ መዓት መጥቃዕትታት ናገበረ ኣብ ተፀሚዱላ ኣብ ዝነበረ ንሳቶም ኣብ ቀርኒ ኣፍሪካ ሰፊሕ ዝኾነ ምንቅስቃስ እዮም ኣካይዶም እዚ ማለት እንታይ ማለት እዩ they already knew that the game ተረዲዎም ነይሩ መን ኢኻ ትብሎ ንመሐመድ ቢን ሰልማን እናፃወቱ እናሳዕስዑ ከሎ ወይ ምሳኻ ኣለና እናበልዎ ኣብ የመን ናቶም ኣጀንዳ ኣብ ሱዳን ናቶም ኣጀንዳ ኣብ ኤርትራ እውን ናቶም ኣጀንዳ ኣብ ኢትዮጵያ እውን ኩሉ ክገብሩ ፈቲኖም እቲ ፀገም ግን ናይ ኤርትራ ፕሬዚደንት ኢሳያስ ባህልን መርሕነት ናይ ኤርትራ ነቲ ገይም ቀልጢፉ ተረዲእዎ ኣሃ ለካ እዚኣቶም ሲ ነቲ ኩነታት ተጠቂሞም ናቶም ዕላማ እዮም ክገብሩ ዝደልዩ ዘለዉ ኦኬ
I think ናይ ኤርትራ ኣረዳዳ ዝዕለለኒ ወይ ዝነገረኒ ሰብ የለን ግምጋም ናተይ ግን ቀልጢፉ እቲ ናይ ኤርትራ መርሕነት ምስ ተረድኦ እንታይ ገይሩ let's play with it ዝብል መደምነት ወሲዱ ከም ዘይፈለጥና ዓሻ ተመሲልና ድራሮም ንወዳኣሎም እዩ እንታይ ማለት እዩ ኦኬ this is the game ፈሊጥና ያለና እንታይ ክንገብር ኣለና ከም ዘይፈለጥናዮ ምስኦም እናተፃወትና ኣጀንዳና ክንሃርም ኢና ንሕና እንታይ ማለት እዩ ኢማራት ምሳኻ ኣለና ናበሉ ኣብ ኢትዮጵያ ዝነበሮም ቀንዲ ናይ ናሽናል ሴኪሪቲ ፀገምናቶም ክንፈትሖ ኣለና ብኸመይ መንገዲ ንፈትሖ ኢማራት ምሳና ከላ ንዑ ክንፈትሕ ክንክእል ኣለና ንኣቦው ምሳኻ ኣለና ክንብሎ ኣለና ኣብ ጉዳይ ናይ ሱዳን እውን ክሳብ ዝንፅረልና መንገድና ክንፃወት ኢና ኣብ ኩሉ ጉዳያትና ክሳብ ሽግርና ንፈትሕ ስቕኢልና ክንሪኦም ኢና ነፍስና እናተኸላኸልና I think exactly ብኸመይ እዮም ተፃዊቶም ኣብ መወዳእታ እቲ ነገር እናኸፍአ ምስ ከደ ንኢማራት ግድባይ ኢሎም ካብ ዓዶም ከውፅዎም ክኢሎም ኣብ ካልእ ድማ ንኢማራት ክሳብ ኣብ ዝቐረባ ፕሬዚደንት ኢሳያስ ይኹን ኤርትራ ኣንፃር ኢማራት ዝኾነ ትዛረባ ይነበረትን እንታይ ማለት እዩ ኣብ ወፃፃ ቀስቀስቀስ እናበሎ ኣብ መወዳእታ ነፍሶም ምስ ኣውፁ ንስዑድያ ነቲ ገይም ነጊሮሞ ጥራይ ዘይኮነሲ ነብስኻ ውፅእ ነብስኻ ሕጂ እንተደይውፅኢኻያ መዋፅኦ የብልካን ምስ በልዎ መሓመድ ቢን ስልማን ዓይኒ የብለይ ስንብለይ ኢሉ ኣብ ሊብያ ኣብ የመን ዝጀመሮ እዩ ኣብ ሶማልያን ኣብ ሱዳን ድማ ቅልጡፍ ዝኾነ ሓያል ዝኾነ ዲፕሎማስያዊ ምንቅስቃስ ገይሩ ነቲ ጉዳይ እቲ ድሕሪኡ ድማ ኢራን ኣትያቶ ድሕሪኡ ዘሎ ኩሉ ዛንታ እዩ ስለዚ እሳቶም ዝብልዎ ዘሎ ኢስ ኳይት ዲፍረንት ስለዚ ኣብ መንጎ ስዑድያን ኢማራትን ዓበ ናይ ኢንተረስት ፍልልይ ከም ዝነበረን እቲ ናይ ኢንተረስት ፍልልይ ድማ ብዓብዩ ብቐሊሉ ክሽምገል ዝኽእልን ክፍታሕ ዝኽእልን ከም ዘይኮነ እዩ ዝንገር ዘሎ ስለዚ if we understand that game ነቲ ኩነታት ተረዲብካ ነቲ ዝብልዎ ዘለዉ ንኸተንብቦ ከቢድ ኣይኮነን ስለዚ ኤርትራ ነቲ ኩነታት እቲ ብእዋኑ ዝተረድኦቶ እያ ነይራ እዚ ናይ ሎሚ ፅምዶ ኣብ ሱዳን ዝግበር ዘሎ ድማ መርኣያ ናቱ እዩ ነቲ ኩነታት ናይ መወዳእታ ኣብ ናይ መወዳእታ ነጥቢ ንምብፃሕ ዝግበር ዘሎ ኩነታት እዩ ክንብል ንኽእል ሓንቲ ኣወል ስዒድ ለንቀረ ካብ ዝገበረን ምናልባት ነቶም ተጋሩ ተረቢሾም ዝቐነዩ እውን መፍትሒ ክትከውን ትኽእል እያ ንህዝቢ ትግራይ ንምህማል ኤርትራን ኢትዮጵያን ተዓሪቐን ተስምዕ ቪድዮ ድማ ፈነን ቀነን እቲ መልሲ እኖ ሽማግለታት ሕብርን መልክዕን እናቐያየሩ ክመላለሱ እኳ እንትቐነዩ ተዋህበቶም መልሲ ግን ሓንትን እያ ነይራ ንትግራይ ዘይፅምብርን ንትግራይ ዘግለለን ዕርቂ ግን ዕርቅና ኣይኮነን መዓ ሰላማ ትብል እያ ነይራ ብልፅግና እዚ ሕጂ ኣገዳሲ ዘረባያ ነዚ ሕጂ ዘሎ ርስኒ ናይቲ ፍርሒ ፈጢርውሎም ዘሎ ሓይልታት ንመፍትሑ ዝተገበረ ፅብቕቲ ዝኾነት መልሲ እዋናዊት መልሲ እያ ነይራ ኣነ ንፅበያ ነይረ ነዚ ኩነታት ናይ ትግራይ ሲ መንግስቲ ኤርትራ ኣድረስ ክገብሮ ክኽእል ኣለዎ ይብል ነይረ ኣይ ቲንክ ኢትስ ቨሪ ፅቡቅ ዝኾነ ነቲ እዋኑ ዘንብብ መልሲ መስለኒ እዚ ምክንያቱ ተጋሩ ሕማቅ ክስምዖምን ስቃት ክስምዖምን ንቡር እዩ ኣብ ቀርኒ ኣፍሪቃ ንዘሎ መርሕነት ኣብ ግምት ኢኻ ምስ ናይ ደገ ሓይልታት ዝግበር ዘሎ ትግራይ ኣብ መንጎ ገንሸል ክኾኑሉ ዝኽእሉን ክርስዕሉ ዝኽእሉን ኩነታት ስለ ዘለዎም ሕማቅ ክስምዖምን ስቃት ክስምዖምን ንቡር እዩ መንግስቲ ኤርትራ ድማ ብዝግባእ መንገዲ ነቲ ብውሽጢ ዝወሃብ መልሲ ጥራይ ደይኮነ ብደገ እውን ነቲ ህዝቢ ሞራሉ ንምዕቃብ ክግበር ዝኽእል አገዳሲ እዩ የሰላም የህዝብ መነሳሳት ላይ ተመስርቶ የተጀመረ ጽንዶ የሚባል ለሰላም እንቅስቃሴ ሐሳብ ለመደገፍና ሐሳቡም በስፋት በኢትዮጵያ ውስጥና ከዛም በአፍሪካ ቀንድ እንዲሰራጭ ለማገዝ ተጋብዤ በመምጣቴ ከፍተኛ ክብርና ኩራት ይሰማኛል። ስለዚህ ከም ትሪእዎ ዘለኹም ክልተ ዓበይቲ ምሁራትን ፖለቲከኛታትን ናይ ኢትዮጵያ አንዳርጋቸው ጽጌ ከምኡ ድማ ፕሮፌሰር መሐመድ ሓሰን ክልቲኦም ድማ ምስ ኤርትራ ነዊሕ ታሪክ ዘለዎምን ብፍላይ ፕሮፌሰር መሐመድ ሓሰን ንኤርትራ ብትክክል ክርዳኣ ዝኻለ ምስ መርሕነት ናይ ኤርትራ ድማ ፅቡቅ ኣናብባ ዘለዎ ነቲ ፅምዶ ክመርሕዎ ወይ ኣብ ቅድሚት ክመፁ ምኻሎም ህዝቢ ኢትዮጵያ ምስ ህዝቢ ኤርትራ ዘለዎ ንሳቶም ንባዕሎም እውን ንብዙሕ ህዝቢ ዝውክሉ ስለ ዝኾኑ ናይ ብሓቂ ፅቡቅ እዩ አብይ አሕመድ ድማ ጠንቂ ናይቲ ዞባዊ ዘይርቃት ምዃኑ ብኩሉ መንገዲ ክግለጽ ንሪኦ ኣለና ንህዝቢ ሱዳን ዝግብኦ ክብርን ምስጋናን ክቦውን ተሰሚዑ እቲ ኣቶ አንዳርጋቸው ጽጌ ቀፂሉ ፅምዶ ዝበሃል እንታይ ዝብሎ ዘሎ based on the philosophy that peace cannot be achieved alone ሰላም ንበይንኻ ኮይንካ ጥራይ ክትረኽቦ ትኽእል ኣይኮነን ብሓደ ኮይንካ ብሓደ ተኣኻኺብካ ኢድ ንኢድ ተተሓሒዝካ ክትገብሮ ዘለካ እዩ ስለዚ ግራስሩት grass powered peace ነዚ ዘረባ እዚ ድማ ብተግባር እውን ኣርዮሞም እዮም ሓቂ ንምዝራብ ናይ ብሓቂ ባዕለወል ዓብ ክብሪ ዝግብኦም እዮም ኣብዚ ጉዳይ እዚ ስለምንታይ ከምኡ ብለኩም ኣለኹ there was this video ኣብቲ ማእከል ሾው ዝነገርዎም ዘርእይዎም ማለት እዩ ፅምዶ ዝበሃል ሲ ብኣፍ ጥራይ ዘይኮነ ብተግባር እንታይ ይገብሩ ከም ዘለዉ
ኣብ ክሳብ ሕጂ ትፅምቶ ዝበሃል እንታይ ዓይነት ጉዕዞ ከይዱ ከም ዘሎ ፅቡቅ ዝኾነ ሃድያ this one look at this ነታ ፅምዶ ብቪድዮታት ክርእዎም ከለዉ ኣብ ዝተፈላለየ ቦታታት ከመይ ከም ዝነበረ ነቲ ኣብቲ ቋዕላ ዝተሳተፈ ፅምዶ ብቓላት ጥራይ ዘይኮነ ንገብር ኣለና ዘይኮነ ነታ ካርታ ሰጊሮም እናርኣዩ ኣብ ዝተፈላለየ ቦታታት ክንዲ ምንታይ ፃዕሪ ከም ዝተገበረ ህዝቢ ንህዝቢ ነራኸብ ኣለና ኢልካ ክትዛረብ ከለካ show them and they are showing them ስለዚ ህዝቢ ንስ ህዝቢ ኣራኺብና ሰላምን ፍቕርን ሓጎስን ፈጢርና ዝብል ዘረባ ኣወልሲዒ ዝመርሖ ፅምዶ ከምቕብል ከሎ ብተግባር ዝርአ ጭብጢ ስለ ዘለዎ እዩ ሰብ ድማ ንትብሎ ዘይኮነስ ንተግባራትን ብግብሪ ዝተገበረ ስራሕን እዩ ክኣምን ዝኽእል ስለዚ ፅምዶ ክሳብ ሕጂ ንሓደ ሰሙን ፌክ ክትገብር ትኽእል ኢኻ ልዕሊ ዓመት ቀፂሉ ኣሎ ስለዚ ነፍሲ ወከፍ ነጥበ እናተደማመረ ዝኸይድ ዘሎ ንህዝቢ እናራኸቡ ናይቲ ህዝቢ ሓገዛት ድማ ናይቲ ህዝቢ ግብረ መልሲ ድማ ብርኡይ መንገዲ እናነብዐ እናተሓጎሰ ዝገብሮ ዘሎ እዩ ንፅምዶ ኣብቲ መጀመርያ ብዓይኒ ጥርጠረ ጥርጣረ ክሪኦ ዝጀመረ ሰብ ድሒሩ ነቲ ፍረ ናይቲ ፅምዶ ከምኡውን ነቲ ብዓይንና ንሪኦ ዘለና ምስ ረኣየ ሰብ ዋላ እውን እዚ ብድሕሪ መጋረጃ ካልእ ዕላማ ይሃልዎ እምበር እዚ ጉዳይ እዚ ናብ ፅቡቅ ነገር ክወስደና ዝኽእል እዩ ኢልና መደምደምታ ንክንገብር ኣይዓገተዎን ነቲ መብዛሕትኡ ሰብ መራሕቲ መን ሒዞም እዮም ክመርሑ After 2 years of determined effort, Tsimdo has borne fruit. It has averted another disastrous war, restored natural bonds of fraternity, and helped tens of thousands of displaced Tigrayans return to normalcy. Youth from both sides have organized sports activities in Sana'a, Adukhala, and Mandafara. These matches became more than games, serving as powerful expressions of unity. Across the 1,000-kilometer Eritrea-Ethiopia border, people-to-people connections have flourished in places like Kershepti, Galaba, Aiga, Merbridge, Adhaki, and Zalambesa. What was once a zone of war transformed into spaces of peace and friendship. ብፍላይ እዛ ሰግመንት እዚኣ ብጣዕሚ ፈትየያ ነቲ ኣብ መንጎት ህዝቢ ዝተገበረ ፃዕሪ ካብ ዶብ ናብ ዶብ እናኸዱ ነቲ ዶባት ናይ ኤርትራን ናይ ትግራይን ብኩሉ መንገዲ ብሓደ ወገን ጥራይ ዘይኮነ ንኸተምስል ብኩሉ መንገዲ ነቲ ህዝቢ ብክልቲኡ ዶባት ንዘሎ ከራኽብዎ ዝተገበረ ፃዕሪ ብቪድዮ ከምዚ ጌርካ ደmonstrate ክትገብሮም ከለካ ሰብ ንዝርዮ እዩ ዝኣምን ናይ ብሓቂ ነዚ ድማ ተራ ሰብ ክሪኦ ከሎ እንታይ ስምዒት ክፈጥረሉ ከም ዝኽእል ንምግማቱ ከቢድ ኣይኮነን ብፍላይ ልባም ሰብካ ክሪኦ ከሎ ህዝቢ ንህዝቢ ከምዚ ኢሉ ንዓመታት ተፈላለዩ ድሕሪ ምፅናሕ ነዚ ተበግሶ ትወስድ ዘሎ መንግስቲ ኤርትራ እንድሕሪ ኮይኑ እሞ ሕጂ ድማ ምስ ህዝቢ ሱዳን ፅምዶ ክብል ከሎ ካብ ምንታይ ተበጊሱ ይገብር ከም ዘሎ ይርእይዎ ስለ ዘሎ ኣብ ጉዳይ ናይ ሱዳን ድማ ኤርትራ እንታይ ዓይነት ኣበርክቶ ትገብር ኣላ ይርእዩ ስለ ዘለው ናይ ብሓቂ ተስፋ ዝህብ እዩ እቶም ካልኦት ተሳተፍቲ ንኣብነት ናይ ኦጋዴን ኣብቲ ጉዳያት እዮም ክዛረቡ ከለዉ ስምዕዎም ما وكيل جمبار كل الأوغادين أتو عبد الرحمن مهر. Speak in English, my Arabic is not very strong, and if I speak in Somali, probably you will not understand. Brothers and sisters of the Horn of Africa, the brotherly people of Sudan, and the people of Eritrea, and other communities in the Horn of Africa. Today, the Sudanese people face devastating war, foreign interference that threatens not only the unity of Sudan, but also ብዓፈሻ እዚ ናይ ኦጋዴን ወይ ከ ናይ ሶማል እቲ ሓርነት ናይ ሶማልያ ዝቃለስ ኦኤንኤልኤፍ ዝበሃል ናቱ ሓላፊ እዩ ብዙሕ ግዜ ኣብ ጉዳይ ናይ ኢትዮጵያ ኣብ ግዜ ኣብይ ኣሕመድ ብሰላማዊ መንገዲ ፖለቲካዊ ዕላማታቶም ንምትግባር ዝኣተውን ኣብይ ኣሕመድ ገለ ካብቶም መጀመርያ ዝጠለሞምን ዝሓሰዮምን ሕጂ ድማ ክሳብ ንሉላውነት ወይ ከዓ ነቲ መሰረሰ ውሳነ ናይ ህዝቢ ሶማል ዝቃለሱ ዘለው እዮም ነቲ ክልል ሶማል ኣብ ውሽጢ ኢትዮጵያ ዘሎ ማለት እዩ ካልእ ማለት ንህዝቢ ሱዳን ዝወርዶም ዘሎ ኣደራዕ እናገለፀ እዩ ዝኸይድ ዝዛረብ ዘሎ ምክንያት ኣብ ሱዳን ኮይኖም ክዛረቡ ከለዉ ነቲ ኩነታት ኣብ ቅድሚ ዓይኖም ዝርእይዎ ዘለው እዩ ተመሳሳሊ ናይ ጋምቤላ እውን ነይሩ ናይ ጋምቤላ መራሒ ዝሃቦ እውን ኣብዚ እንተሪኢኹሞ ማለት እዩ ካዋ ኦሼላ Good evening. Assalamu alaikum. First of all, I'm very much grateful to be invited to this important event. I would like first to say something regarding the hospitality of the Sudanese people.
بحفشا انتهي زريكا بزحات زبتات نساتفو زلو صمدو كم زخونن إرترا دما نتزوباتي سلام الرقات نممزا أبتكرنا أفريقيا نزولو هزب بمولو سلام نخركب ولا كوان اشتي هاجر تخونت زكا على أمقبار تك على سكم زلاينا نرزلنا بقمت قالوا بلتقنا أوش تعدو نزولو هزب سلام الرقات نخيركب يسرح له ترايدي كونه نكرنا أفريقيا وين سلام نخيركب منشنا زي سلام الرقات كوين زولو أما راح يقوين له سلزي قرن أفريقيا بفلا يدما صمدو نبتزلا على درجة ديبو خمزلو هي وزخونا عبنات كنرتان هنا تسفان قبر صمدو مسوز بالسودان بمولو قرن أفريقيا هزبتات إيدني إيد تتحيزوم نسلامن رقعات نكخدو تزب دما سلاماو هزبيو بمولو أب قرن أفريقيا زلو هزبي عبي أخبروت أب أملاخ زلو ويو أمان هزبيو بمسلمنا يخون بكرسنا ناب أملاخ زوكال هزبيو سلازي بسلام نخنبر سي حيمانوتون زقددو سبيو حما تعيات مرحت دا سلازي رخبنبر سلازي تسفا نقبر نزحجي إيرترا تدفعو زلا أجندا تقبلو تزبي نابز بلز سلامن رقعت نخسقر تسفا نقبر كمزي نريو زلنا نابزل على درجانا كديب دما تمنيد نا إيرترا دما زكا على أبزو قدايزي تقبر الله أملاخ يتحوسو تراينا كنبل نغل ونهاتو تقداي قليل قداي كسلا زي كوني ويون حدا ويتحادي تراي كودو زخلا يكون كل تزبيك ساتفا زلويو سلازي نايلو مع عرسي كمستريقو زلوهم ني أول بزيك العالم سروحو بعبد الرجاء عبي نبتزلا على براخي كبصحو كمزخالن እንኳ ሓጎሰካ ክንብሎ ድማ ናይ ብሓቂ እንኳ ሓጎሰካ ክበሃል ዝግብኦ ያወል ነዚ ስራሕ እዚ ነዚ ተልእኮ እዚ ብዙሕ ዋጋ ከፊልሉ ብዙሕ ደኺምሉ ኩሉ ዝደኸምካሉ ትዕወተሉ ማለት ኣይኮነን ዕድለኛ እንድሕር ኮንካ ግን ድኻምካ ፍረ ክርኢ ከሎ እንድሕር ፍረ ኣብ ዘርእየሉ ደረጃ ክትበፅሕ እንተበቂዕካ ንሱ እውን ዓብ ነገር እዩ እምበር ብዙሕ ነገር ፈቲንካ እውን ዘይስልጠካ ነገራት ኣሎ ስለዚ ኣብ ዕውት ስራሕ ኣትዩ نكعوت كله سلزر عينا أول نكو حقو سكا خنبلا نخل بعبي قد ما منكسي إرترا بكل من قدي أب صبوغ زغانا عوت مدرخي زلو إرترا لما ناب صبوغ درجة نخد كيدن صبوغ نقر زبالة دما نخمزا تسفا نقبر نالو معرف ساب زخو دي لايك قبورو شير قبورو يتوغ من حسابكم من كم وترو بحنات من قد قدفو Thank you